ንብለካ ኣለና። ኣቦ ክብሪ ተባረኽ ንብለካ ኣለና። ህያው ኢኻ እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ እግዚኣብሔር ተመስገን። ሃሌሉያ፣ እግዚኣብሔር ተባረኽ። ሃሌሉያ። ተባረኽ እግዚኣብሔር፣ ተባረኽ እግዚኣብሔር። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ። ብድምፂ መለኸት ኣመስግንዎ፣ ብበገናን ብመሰንቆን ኣመስግንዎ፣ ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታሪ እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ሃሌሉያ። ትንፋስ ዘለዎ፣ ሎሚ ትንፋስ ዘለዎ፣ ሎሚ ህይወት ዝረኸበ፣ ደቂሱ ዝተንስአ፣ ኣብ ቤት ኣምላኽ ክትመጽእ ዓቕሚ ዝረኸበ ንኣምላኽ ኣመስግኖ። እግዚኣብሔር ክብሪ ንህበካ ኣለና። ሃሌሉያ። ኣብ መቕደሱ ኣቲና ብመስዋእቲ ጎይታና ኢየሱስ ናብ ህልውና ኣምላኽ ንምእታው ዕድል ዝረኸብና፣ ሓጢኣትና ዝተሓድገልና፣ ምሕረት ዝረኸብና፣ ብእምነት ብጸጋ ዝጸደቕና ሰባት ንኣምላኽ ሎሚ ነመስግኖ። ሃሌሉያ። ባዕልኻትኩም ኣንደበትኩም ከፊትኩም ንኣምላኽ ኣመስግኑ። ስለ ዕቤትካ፣ ስለ ሳህልኻ፣ ስለ እቲ ተኣምራትካ የመስግነካ ኣለኹ በሉ። ኣሕዋተይ፣ ተኣምራት፣ ዝዓበየ ተኣምራት፣ ውሉድ ሰይጣን ኔርካስ ውሉድ ኣምላኽ ክትከውን ከለኻ ኢኻ። ጸልማት ኔርካስ ወዲ ብርሃን ክትከውን ከለኻ ኢኻ። ሓጢኣተኛ ኔርካስ ጻድቕ ክትከውን ከለኻ፣ ሜትካ ኔርካስ ህያው ክትከውን ከለኻ፣ ወዲ ገሃነም ኔርካስ ደቂ ዓዶም ንቅዱሳን ክትከውን ከለኻ፣ ካብዚ ዝዓቢ ተኣምራት የለን። ሎሚ ኩልኻትኩም ባዕልኻትኩም ኣፍኩም እናኸፈትኩም ስለ ተኣምራትካ ኣብ ህይወተይ፣ ኣብ ቤተይ ዝገበርካዮ ተኣምራት እናሓሰብኩ የመስግነካ ኣለኹ በልዎ። ሃሌሉያ። ክብሪ ንህበካ ኣለና እግዚኣብሔር። ሃሌሉያ። ሃሌሉያ። ንኽብርኻ የሱስ ንኽብርኻ የሱስ ይኽበር የሱስ። ቅዱስ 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 ኢለ የምልኸካ፣ ኣብ ዘመናት ኩሉ መን እሞ ኸማኻ? ኣብ ዘመናት ኩሉ መን እሞ ኸማኻ? መን እሞ መስለካ የመዳለካ? ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን፣ ተመስገን የሱስ፣ ተመስገን፣ ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን። ዘይተኽብርየካ እስኪ ብነፍስኹም ተመስገን። ነፍሰይ፣ ነፍሰይ ተምልኸካ ኣላ፣ ተመስገን። ነፍሰይ ተዕብየካ ኣላ ተመስገን። ነፍሰይ ተምልኸካ ኣላ ተመስገን፣ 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 ተመስገን። ኩሉ ጻድቕ ተመስገን። ብነገር ኩሉ ጻያዊ ኣቦ ተባረክ። እስካ ኣቱ ሒዘ ጥዑም ሽቶ ንኽብርኻ፣ ንኽብርኻ የሱስ ሰብሮ የፍስሶ። ቅዱስ፣ ቅዱስ፣ ቅዱስ ኢለ የምልኸካ፣ ኣብ ዘመናት ኩሉ መን ኢኸ ኸማኻ? ኣብ ዘመናት ኩሉ መን ኢኸ ኸማኻ? መን እዩ መስለካ ዝወዳደረካ? መቕደስካ፣ ኣብ መቕደስካ ኣቱም ሒዘ ጥዑም ሽቶ ንኽብርኻ የሱስ ይሰብሮ የፍስሶ። ንኽብርኻ፣ ንኽብርኻ የሱስ ይሰብሮ የፍስሶ። እንታይ እናበልካ? ቅዱስ፣ ቅዱስ፣ ቅዱስ ኢለ የምልኸካ፣ ኣብ ዘመናት ኩሉ መን እሞ ኸማኻ? ኣብ ዘመናት ኩሉ መን እሞ ኸማኻ? መስለካ ኢየሱስ ጎይታ እዩ። ሃሌሉያ። ከም ዝበልዎ ንመንፈስ ቅዱስ። ኦ፣ ባባዬ። እግዚኣብሔር ይመስገን። መጽሓፍ ቅዱስና ከምዚ ይብለና፣ እግዚኣብሔር ኣብ ማህሌት እስራኤል ይነብር። እንታይ ማለት እዩ እዚ? ኣብ ማእከል እስራኤል ይነብር ክብል ከሎ፣ እግዚኣብሔር ኣብ ኩሉ እዩ ዝነብር። እግዚኣብሔር ኣብ ኩሉ እዩ ዘሎ፣ ኣሕዋተይ። ግን ማኒፌስት ዝኸውን እግዚኣብሔር፣ ርእሱ ዝገልጽ እግዚኣብሔር፣ ሓይሉ ዝገልጽ፣ ክብሩ ዝገልጽ ሲ ኣብ ውሽጢ ማህሌት እዩ። ሃሌሉያ። በቃ ሎሚ መዓልቲ ንኽብሪ ኣምላኽ ዝምችእ ቦታ ይኹን እዚ ቦታ እዚ። ንህልውናኻ ዝምቻእ ይኹን። ሃሌሉያ። ኣብ ማእኸልና ህልውናኻ ክግለጽ፣ ኣእዳውካ ክግለጻ፣ ሓይልኻ ክግለጽ፣ ኩለንትናና ንኡ ዝምችእ ክኸውን ጎይታ። መንፈስ ቅዱስ ኣብ ጉባኤና ተጋሂዱ ኣሕዋተይ፣ ንሱ ብዝህበና ሓይሊ ፈውሲ ክኸውን፣ ንሱ ብዝህበና ሓይሊ ምንጋፍ ክኸውን፣ ንሱ ብዝህበና ሓይሊ ምጥዓይ ክኸውን፣ ካብ ጎይታ መዝሙር ክኸውን፣ ካብ ጎይታ ቃል ክኸውን፣ ካብ ጎይታ ምህሮ ክኸውን፣ ካብ ጎይታ ምህናጽ ክኸውን፣ ካብ ጎይታ ምጥዓይ ክኸውን። ንዓኻ ዝምችእ ጉባኤ፣ ንዓኻ ዝምችእ ኣምልኾ፣ ንዓኻ ዝምችእ ህይወት፣ ንዓኻ ዝምችእ ኣገልግሎት ይኹነልና ሎማዓንቲ ጎይታ። ሪፖራ ላባሻ ካዲያና ማሳ ብኢየሱስ ክርስቶስ ያው ስም። ከምዚ ክንብል ኢና ኣሕዋተይ፣ ናብ ቅድሚ ህልውናኻ ከይንቐርብ ዝኽልክለና ሓጢኣት ኩሉ ደም የሱስ ንጽውዕ ኣለና። ንምንጽሃና፣ ንምንጻህና፣ መንፈስና፣ ነፍስና፣ ሕልናና፣ ስጋና ከንጽሃና ዝኽእል። ሃሌሉያ። ብጽሩይ ማይ ብደም የሱስ ተሓጺብና ናብ ቅድሚ ኣምላኽ ምቕራብ ክኾነልና ኣሕዋተይ። ምንጻህ ክኸውን ደም የሱስ። ኣበርን ሓጢኣትን ዘይብልና ክንከውን ምእንቲ ብደም የሱስ ኣንጽሃኒ ንበሉ ኣሕዋተይ። ካብ ዳታ ኸሰስካ ተምልኽ ብደም የሱስ ነጺህካ ተፈቲሕካ ምምላኽ ይሓይሽ። ርእስኻ ካብ እተድንን ደም የሱስ ጸዊዕካ ቅንዕ ምባል ይሓይሽ። ሃሌሉያ። ሃሌሉያ። ደም የሱስ፣ ደሙ ንጽውዕ ኣለና፣ ሓይሊ ደሙ ነጸውዕ ኣለና። እቶም ኣብ መሰውእ ንቐርብ ኩላትና፣ እቶም ነገልግል ኩላትና፣ እግዚኣብሔር፣ እቶም ዝሰምዑ ኩላቶም፣ እግዚኣብሔር ኣምላኸይ፣ ብደም የሱስ ክርስቶስ፣ ሃሌሉያ። ፕሮለማሻ ፓራዲያና ናማንታ፣ ሬቦዶሻ ፓራዲያና ናማሳ ፖርዴሌዲያና ናማንታ። እዚ ሓያል ደም ንጽውዕ ኣለና፣ እዚ መንጽህ ዝኾነ ደም። የቦጋና ማሲ ላባራዲያና ናናሞሺ። እዚ ደም እዚ ንጽውዕ ኣለና ሎሚ። ሃሌሉያ። ኦራባባባሲ ቦሮዲያና ማሻ። ማክለ ቦሮዲያና ናማሳ ቦሮዲያና ናናናናማሳ። ብደምካ ሓድሽ ኪዳን ዝኸፈትካ ጎይታ፣ ብደምካ ምድሓን ዝረኸብካልና ጎይታ፣ ብደምካ ሓጢኣትና ዝቐየርካ፣ ላቦሳ ብራዲያና ማንዳ፣ ክዳንና ሓጺብካ ዘጻዕደኻ ወዲ ኣምላኽ ሎሚ፣ ሃሌሉያ። እራቦሻ ፓራዲያና ናናማሳ። ሎሚ ደም የሱስ ንጽውዖ ኣለና ኣብ ጉባኤና። ሓይሊ ናይቲ ደም ኣብ ጉባኤና ክግለጽ፣ ሃሌሉያ። የሱስ ኤሌሮሞሻ ፓራዲያና ናማሳ። ራባጋንዶ ሼፐደሪያና ናናያ። ሎሞንዶ ሼፖሮዲያና ናናማሳ። ሃሌሉያ። እስኪ ሃሌሉያ፣ ኣገልገልትና ሎሚ ናብ እግዚኣብሔር ንረክቦም። ኣምላኽ ብኦም ኣቢሉ ክዛረበና፣ ብኦም ኣቢሉ ክፈውሰና። እቶም ብቓል ዘገልግሉ፣ ኣገልግሎት ቃልን ግብርን እዩ ዘሎ ኣሕዋተይ፣ ካልእ የለን ኣብ ቤት ኣምላኽ። ብመዝሙር፣ ብትንቢት፣ ብቓል፣ ብምጽንናዕ ዝግበር ኩሉ ኣገልግሎት ናይ ቃል ኣገልግሎት እዩ ዝበሃል። ብቓል ዘገልግሉና እግዚኣብሔር ብኦም ኣሓሊፉ ክፈውሰና። ብግብሪ ዘገልግሉና እግዚኣብሔር ክረዶም። ሃሌሉያ። ኢላቦሻ ፓራዲያና ናማንዳ። ሎሚ ዝህልወና ኩሉ ኣገልግሎታት እግዚኣብሔር ዝኸበረሉ፣ ንሱ ልዕል ዝብለሉ፣ ንሕና ኸዓ ትሕት ኢልና ንባረኸሉ፣ ትሕት ኢልና ጸጋ ንቕበለሉ። ሃሌሉያ። ትሕት ኢልና ናይ እግዚኣብሔር ረድኤት ንቕበለሉ ግዜ ክኾነልና። ሃሌሉያ። ሃሌሉያ። ሎሚ ግዜና ንዓኻ ነረክበካ ኣለና። እግዚኣብሔር ኣምላኸይ፣ ዘመርቲ እግዚኣብሔር ኣምላኸይ፣ ኣምለኽቲ እግዚኣብሔር ኣምላኸይ፣ ኣብ ኣንደበቶም ቅብኣት ከተቐምጥ እግዚኣብሔር፣ ክዝምሩ ከለዉ ናብ ህልውናኻ ከቕርቡና፣ ክዝምሩ ከለዉ ፈውሲ ካባታቶም ክወፅእ፣ ክዝምሩ ከለዉ ምጥዓይ ክኸውን፣ ክዝምሩ ከለዉ እግዚኣብሔር ምንጋፍ ክኸውን፣ ክዝምሩ ከለዉ እግዚኣብሔር ኣጋንንቲ ክወፁ፣ ክዝምሩ ከለዉ እግዚኣብሔር ኣየራት ክጸሪ ንጽሊ ኣለና። ብቓል እግዚኣብሔር ኣምላኸይ፣ ሎሚ ቃልካ ክመጽእ ከሎ ኣብ ማእኸልና ንቓልካ ብዝስዕብ ተኣምራት ኣጽንዓዮ። ቃልካ ካብ ክልተ ዝኣፉ ሰይፊ ዝበልሕ እሞኒ ኣብ ውሽጢ ምሕላል ዝኣቱ፣ ኣብ ኣንጉዕ ዝኣቱ፣ ኣብ ነፍሲ ዝኣቱ፣ ኣብ መንፈስ ዝኣቱ እሞ ቃልካ ናብ ውሽጥና ይስጠም። ቅብኣት ኣቐምጥ እግዚኣብሔር። ሎሚ እግዚኣብሔር ኣብታ ተገልግለና ሓብቲ እግዚኣብሔር ኣምላኸይ፣ ናትካ ቅብኣት ኣብ ልዕሊኣ ይኹን፣ ናትካ ጸጋ ኣብ ልዕሊኣ ይኹን። እግዚኣብሔር ንጽሊ ኣለና። ዝህልወና ናይ ሕብረት ግዜ፣ ዝህልወና ናይ መኣዲ ግዜ፣ ዝህልወና ናይ ፍቕሪ ግዜ፣ ዝህልወና ኩሉ ግዜና እግዚኣብሔር ንዓኻ ንረክበካ ኣለና። ረባጋንዶ ሼኮረቢያና ማንዳ ረበገንዲያና ለዲያና። ኢየሱስ ክርስቶስ ጎይታ እዩ። ሕጂ ኸዓ ኣብ ማእኸልና ክርከቡ ዝግብኦም ኣሕዋትና፣ ኣሓትና፣ ብዝተፈላለየ ምኽንያት ከይተርፉ ምእንቲ ጎይታ ኣእጋሮም ከቀላጥፍ ንድሕሪት ዝጎትት ዘበለ ኣሕዋተይ። ሎማዓንቲ ሓደ ሓዊ ዲክን ክንገብሮ ንኣፈወርቂ እናመጻና ከለና፣ ጸልዩለይ በቃ፣ ክትውድኣለይ፣ ትፈልጥዎ ኢኹም፣ ክትውድኣለይ ጥራይ ጸልዩለይ ኢልና። እግዚኣብሔር ኣምላኽ ዝተመስገነ ይኹን። ተወዲኡሎም ክመጹ ዝተመስገነሎም። ኣግማዳቶም ክብተኽ። ኣሕዋትና በቃ ኣእጋሮም ትፍታሓ። ሃሌሉያ። ምኽንያት ገይሩ ጸላኢ ካብ ቤት ኣምላኽ ከየትርፎም። እግዚኣብሔር ኣምላኸይ፣ ኣኼባና ኣይንሕደግ እዩ ተባሂሉ ተጻሒፉ ኣሎ። ንጽሊ ኣለና እግዚኣብሔር፣ ስለ ኣወዳት፣ ስለ ኣዋልድ እግዚኣብሔር ኣምላኸይ። እግዚኣብሔር ኣምላኸይ፣ ኣእጋሮም ይፈትሓ። ኣእጋሮም ናብ ቤት ኣምላኽ ይቐልጥፋ ንብል ኣለና። ኣእጋሮም ናብ ቤትካ ይፍጠና ንብል ኣለና። ዝኣስር ዘበለ ኩሉ እግዚኣብሔር ኣምላኸይ፣ ራባሻ ፖረዲያና ናናና ብኢየሱስ ክርስቶስ ስም ፈጢኖም ናብ ቤትካ እግዚኣብሔር። ዳዊት ብመንፈስ ቅዱስ ኮይኑ ከምዚ ኢሉ ኣሕዋተይ፣ ነቲ ቃል ሒዝና ክንጽሊ ከለና ሓይሊ ኣለዎ። በታ ሰራዊትካ ንውግእ ተኽትተላ ግዜ ህዝብኻ ፈትዩ ናብ ቤት ኣምላኽ ይመጽእ ኢሉ። መንእሰያትካ ብልብሲ ቅድስና ይመጹ ኢሉ። መዓስ ክንዋጋእ ከለና ንሕና ኣብ ልዕሊ ኣሕዋትና ዝዝርጋሕ ናይ ጸላኢ ሓይሊ ከነፍርስ ከለና፣ ኣግማዳት ይበተኽ ክንብል ከለና፣ ዝኣስሮም ሓይሊ ይወቓዕ ክንብል ኣለና። ብኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ፣ ብልብሲ ቅድስና መንእሰያት ክመጹ፣ ናብ ቤትካ ከይመጽእ ዝኣስር ዘበለ ኩሉ ናይ ኣጋንንቲ ሓይሊ ብጎይታ ብኢየሱስ ክርስቶስ ሕያው ሽም ንቃወሞ ኣለና። እስኪ ኩላትና፣ ንኩላትና እንድሕር ክኢልና እግዚኣብሔር ኣምላኽ ዝተመስገነ ይኹን። በቃ ናይ ጸሎት እዋን ስለ ዝኾነ ንጸሊ። ሓደ ክልተ እዮም እቶም ዘገልግሉ፣ ካልኦት ግን ኣብ ጸሎት መንፈስ ንኹን። በቃ ኣየራትና ካብቲ ህልውና ናይ ጸላኢ ነጻ ይኹን። ሰማያትና ይከፈት፣ ሰማያትና ይከፈት። ነዚ ጉባኤ እዚ ዝቃወም ዘበለ፣ ንኣሕዋትናን ንኣሕዋትናን ዝቃወም ዘበለ፣ ንደቅና ዝቃወም ዘበለ፣ ኣኼባና ዝቃወም ዘበለ ኩሉ ክፉእ በኢየሱስ ክርስቶስ ሕያው ሽም፣ ብናዝሬታዊ ኢየሱስ ክርስቶስ ሕያው ሽም ንቃወሞ ኣለና። ብኢየሱስ ክርስቶስ ሕያው ሽም ንቃወሞ ኣለና። በኢየሱስ ክርስቶስ ሕያው ሽም ንቃወሞ ኣለና። ተቃውሞ፣ ንጸላኢ ተቃውሞ እዩ ዝብል ቃል ኣምላኽ። ንቃወመካ ኣለና። በኢየሱስ ስም ሰማያትና ይጽረ። እዚ ኣየር እዚ ይፍቀ። እዚ ኣየር እዚ ይጽረ። እዚ ሰማያት እዚ ይጽረ። ሃሌሉያ። ለበሼ ቦሮዲያና ናማሻ ቦሮዲያና ናማሻ። ሃሌሉያ። የስ፣ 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 የስ። የስ፣ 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 የስ። ቃወመካ ኣለኹ ብኢየሱስ ክርስቶስ። ብሕማም ዘትርፍ፣ ብድኻም ዘትርፍ፣ ብተስፋ ምቑራጽ ዘትርፍ ጸላኢ ሎሚ ብኢየሱስ ክርስቶስ ሕያው ሽም፣ ሃሌሉያ። ብጎይታ ብኢየሱስ ክርስቶስ ሕያው ሽም፣ ብኢየሱስ ክርስቶስ ስም መኪና ብምስባር፣ ትራንስፖርት ብምእሳር፣ ብስራሕ፣ ብዝተፈላለየ ነገር፣ ብድቃስ ዝቃወም ዘበለ መንፈስ በኢየሱስ ስም ሎሚ ንቃወሞ ኣለና። ካብ ቤት ኣምላኽ ንቃወሞ ኣለና። ስለ ወዳትና ንነቅሕ ኣለና። ስለ ሰብኡት ንነቅሕ ኣለና። ስለ ኣዴታትና ንነቅሕ ኣለና። እግዚኣብሔር በኢየሱስ ክርስቶስ ሕያው ስም ንጽሊ ኣለና። በጌታ በኢየሱስ ክርስቶስ ሕያው ሽም ኩሉ ናይ ጸላኢ ምኽሪ ይፍረስ ንብል ኣለና። ኩሉ ናይ ኣጋንንቲ ምኽሪ ይፍረስ ንብል ኣለና። ኩሉ ናይ ዲያብሎስ ምኽሪ ይፍረስ ንብል ኣለና። መጻወድያ ተበትከ፣ ንሕና እውን ኣምለጥና ተጻሒፉ እዩ። ሎሚ እግዚኣብሔር ዝተዳለወ መጻወድያ ይበተኽ። ሎሚ ዝተጻወደ መጻወድያ ይበተኽ። ህዝብኻ ኣምሊጡ ናብ ቤትካ ምጉያይ ይኹነሉ። እግዚኣብሔር ናብ ህልውናኻ ምፍጣን ይኹነሉ። እግዚኣብሔር ኣምላኸይ ንጽሊ ኣለና። ሃሌሉያ። ሃሌሉያ። የስ፣ የስ፣ የስ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። የስ፣ የስ፣ የስ። ሕጂ ኸዓ ፊዚካሊ መጺና፣ ኣብዚ መጺና፣ ግዜና ኣጥፊና፣ ነዳዲና ኣጥፊና፣ ኩሉ ነገር ኣጥፊና መጺና ከለና ሲ ፊዚካሊ ኣብዛ ኣቐሚጡ ኣእምሮ ናብ ካልእ ዝወስድ፣ ሓሳባት ዝሰርቕ ዘበለ መንፈስ ብኢየሱስ ክርስቶስ ሕያው ስም። ኣሕዋተይ፣ ኣጋንንቲ ኣብ ቤት ኣምላኽ ሓደ ካብቲ ዝገብርዎ ሰብ ከየምልኽ ምእንቲ፣ ሰብ ከይፍታሕ ምእንቲ፣ ሰብ ቃል ኣምላኽ ከየስተውዕል ምእንቲ፣ ሰብ ምስ ኣምላኽ ከይተሓዝ ምእንቲ ሲ ኣብ ኣእምሮኦም ካልእ ሓሳብ እናሰደዱ ወይ ናብ ዝሓለፈ ወይ ዘጨንቕ ነገር ወይ ዘነገረ ነገር ኣብ ኣእምሮኦም ክመጣ ብኢየሱስ ክርስቶስ ሕያው ስም። ንጻድቕ ከም ብዋልታ ብጸጋ ትኸቦ ተባሂሉ ተጻሒፉ ኣሎ። በኢየሱስ ስም በቃ ኣወዳትናን ኣዋልድናን ብመንፈስ ብነፍሲ ብስጋ ይሃልዉ ኣብዚ፣ ኣእምሮም ኣብዚ ይሃልዉ። ኣይ መንፈሶም ኣለርት ይኹን፣ ምንቃሕ ይኹን። ሃሌሉያ። ይንቃሕ እስከ። ሃሌሉያ። በቃ ምንቃሕ ይኹን። ሃሌሉያ። ምስ መንፈስ ኣምላኽ ምትሓዝ ይኹን። ነፍሲ ወከፍ ሰብ ምስ መንፈስ ቅዱስ ይተሓዝ ኣሕዋተይ። ነፍሲ ወከፍ ሰብ ንመንፈስ ቅዱስ ጥዒምዎ ረኺብዎ ክወጽእ። ሃሌሉያ። ዘይትትንከፍ ነፍሲ ኣይትሃልወና ኣሕዋተይ። ዘይትትንከፍ፣ ምስ ኣምላኽ ዘይትራኸብ ነፍሲ ኣይሃልወና። ሰብ ምስ ኣምላኽ ተተራኺቡ ጥራይ ዝልወጥ ኣሕዋተይ። ሰብ ንህልውና እግዚኣብሔር ተጥዒሙ ጥራይ ዝልወጥ። ሎሚ ጎይታ ኣብ ማእኸልና እግዚኣብሔር ንዓኻ ዘይትጥዕም ነፍሲ፣ ብህልውናኻ ዘይትትንከፍ ነፍሲ ኣይትሃልወና ጎይታ። ህልውናኻ ኣብ ማእኸልና እግዚኣብሔር ኣምላኽ ዘይትንክያ ነፍሲ ኣይሃልወና በኢየሱስ ክርስቶስ ሕያው ሽም። ዘይፍወስ ሕማም ኣይሃሉ። ብኢየሱስ ክርስቶስ ያው ስም ንጽሊ ኣለና። ሎሚ ሕማም ዘበለ፣ ሕማም ዘበለ፣ ሕማም ዘበለ፣ ቁጻር ዘበለ በኢየሱስ ክርስቶስ ስም ክፍታሕ። ቁጻር ዘበለ ኩሉ ክፍታሕ። ሕማም ዘበለ ኩሉ ክፍወስ። ናይ ኣጋንንቲ ኣሰራርሓ ኩሉ ፈሪሱ ሰብ ነጻ ኮይኑ ክወጽእ። ሎሚ እግዚኣብሔር ተፈቲሑ ሰብ ክወጽእ ኣለና። ሃሌሉያ። እግዚኣብሔር ንጽሊ ኣለና። ሃሌሉያ። ራባሻ ኮረዲያና። ሃሌሉያ። ጎይታ ነመስግነካ ኣለና። ሼኮረዲያና ማስያ ኮረዲያና ማንያ። ጎይታ በጃኻ ተኣምር ግበር። ሎሚ ተኣምር ግበር ኢኻ። ተኣምር ግበር ኢኻ ጎይታ። ሎሚ ተኣምር ግበር ኢኻ። ተኣምር ግበር ኢኻ። ተኣምር ግበር ኢኻ ጎይታ። ኢድካ ኣብ ማእኸልና ብኢየሱስ ክርስቶስ ያው ሽም ንጽሊ ኣለና። ሃሌሉያ። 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 Yes, yes, yes. ሃሌሉያ። ኣማናና ማሻ። ክብሪ ንጎይታ ይኹን። ሎም መዓልቲ ኸዓ እስኪ ናይ ኣዴታት መዓልቲ ስለ ዝኾነ፣ ሎሚ እዘን ኣብ ማእኸልና ዘለዋ ኣዴታት እግዚኣብሔር ኣምላኽ ኣዴታት ገይሩ ስለ ዘቖመን ስልኤን ከነመስግን ኢና። ነመስግን እስኪ ኣሕዋተይ። ህያባትና ስለ ዝኾና፣ ህያባትና እየን። ሃሌሉያ። ኣዴታት ህያባትና እየን። ስልኤን ነመስግን ኣሕዋተይ። ባህ ኢልና ንእግዚኣብሔር ነመስግኖ። ሃሌሉያ። እዚ ናይ ኣምላኽ ዕላማ፣ ናይ ኣምላኽ ምኽሪ እዩ ኣሕዋተይ። ኣደ ዝገብር ኣምላኽ ጥራይ ኣሕዋተይ። ኣደ ዝገብር እግዚኣብሔር ጥራይ እዩ። ናይ ኣደ መንፈስ ዝህብ እግዚኣብሔር ጥራይ ኣሕዋተይ። ስለዚ እግዚኣብሔር ከምዚ ስለ ዝገበረ፣ ሃሌሉያ። ነዘን ኣብ ማእኸልና ዘለዋ ኣዴታት፣ ሃሌሉያ። እግዚኣብሔር ኣምላኽ በቃ ሎም መዓልቲ ብፍሉይ፣ ብፍሉይ በረኸት ክባርኸን እግዚኣብሔር። ሃሌሉያ። ማና ማሶ ኮሮዲያና ማንታ። እግዚኣብሔር ኣምላኸ በኢየሱስ ክርስቶስ ያው ስም ሎሚ እግዚኣብሔር ኣምላኸ ሰለብሬት ንገብረን ኣለና። ነቲ ኣብኣታተን ዘቐመጥካዮ ጽቡቕ፣ ነቲ ኣብኣታተን ዘሎ ሰናይ ነገር እናሓሰብና፣ ነቲ ኣብኣታተን ዘሎ ጽቡቕ ነገር እናረኣና፣ ጎይታ ስልኤን ነባርኸካ ኣለና። ሎሚ በረኸት ይብዛሕ፣ ሓይሊ ይብዝሓለን፣ ጥዕና ይብዝሓለን፣ ጉልበት ይብዝሓለን። እግዚኣብሔር ናትካ በረኸት ኣብ ልዕሌን ይብዛሕ። ነዴታትና እናዘከርና፣ ሃሌሉያ፣ ኣዴታት ኣብ ገጽ ምድሪ ዘለዋ ኣዴታት፣ ሃሌሉያ። ጎይታ ነመስግነካ ኣለና። ጎይታ ንባርኸካ ኣለና። ሎሚ ንባርኸካ ኣለና። ኣምልኾ ስለ ዝግብኣካ እግዚኣብሔር፣ ስለ ኣዴታት ነምልኸካ ኣለና። ስለ ኣዴታት ልዕል ነብለካ ኣለና። ስለ ኣዴታት ንዓኻ ንግዛእ ኣለና። ባረኽ እግዚኣብሔር፣ ተበጃን ባረኽ እግዚኣብሔር። ኢየሱስ ክርስቶስ ጎይታ እዩ። ስለ ኣዴታት ሓንሳብ ክንዋጋእ ኢና። ኣሕዋተይ፣ ሊትራሊ ርኢናዮ ኣለና። ኣደ ኣብ ቤት እንድሕር ተሃሪማ፣ እቲ ቤት ከመይ ከም ዝጽ፣ ስለዚ ኣብኣታተን ዝለዓል ዘበለ ናይ ጸላኢ ሓይሊ፣ ኣብኣታተን ዝለዓል ዘበለ ናይ ሰይጣን ወዲ ኣምላኽ ዝተመስገነ ይኹን። ብኢየሱስ ክርስቶስ ኢየሱስ ክርስቶስ ያው ስም። እግዚኣብሔር ኣምላኽ ናብአን፣ ናብ ኣእምሮአን ዝመጽእ፣ ናብ ጥዕናአን ዝመጽእ፣ ናብ ዝተፈላለየ ነገረን ዝመጽእ ናይ ጸላኢ ምኽሪ በኢየሱስ ክርስቶስ ያው ስም፣ ብጎይታ ብኢየሱስ ክርስቶስ ስም እግዚኣብሔር ስልኤን ንዋጋእ ኣለና። ሓይሊ ክትኮነን፣ ጉልበት ክትኮነን እግዚኣብሔር ስልኤን ንዋጋእ ኣለና። ስልኤን ደው ንብል ኣለና። ስልኤን ንነቅሕ ኣለና። ስልኤን ኣብ ቅድሜኻ ደው ንብል ኣለና። እግዚኣብሔር ሼላ ባሃራ ዲያ ማሻ ካዲያና ማሳ። እግዚኣብሔር ኣምላኽ ተመስገን ንብለካ ኣለና። ሃሌሉያ። እግዚኣብሔር ተባረኽ ንብለካ ኣለና። እግዚኣብሔር ልዕል በል ንብለካ ኣለና። እግዚኣብሔር ተኣምራት ገባሪ ኢኻ። ሓላዊኤን ኢኻ ንስኻ። ፕሮቴክት ትገብረን ንስኻ ኢኻ። ሃሌሉያ። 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 ጸጋ ይብዝሓለን ዶ? እስኪ ጸጋ ይብዝሓለን ዶ? እስኪ ሓይሊ ይብዝሓለን ዶ? ጉልበት ይብዝሓለን ዶ? ኣሕዋተይ፣ እቲ ሓቂ ክንዛረቦ ጽቡቕ እዩ። ንሕና ኣሰብኡት ወይ ኣቦታት ሲንግል ማይንድ ኢና። ኣብ ሓንቲ ነገር፣ ሓንቲ ነገር ጥራይ ኢና ክንገብር። ኣዴታት ግን ብሓንቲ ነገርሲ ሰለስተ ኣርባዕተ ነገር ክገብራ ዝኽእላ እየን። እግዚኣብሔር የብዝሓለን እስኪ ሃሌሉያ። እስኪ ጸጋ ይብዝሓለን። ጉልበተን ይሓይል ሃሌሉያ። ኣእምሮአን ይባረኽ። ጥዕናአን ይባረኽ። እስኪ ይባረኻ፣ ሃሌሉያ። በዚ ሰዓት እዚ ኣዴታትና፣ ብስጋ ዝወለዳና፣ መንፈሳውያን ኣዴታትና፣ ኣብ ገጽ ምድሪ ዘለዋ፣ ኤርትራና፣ ኣብ ኤርትራ ዘለዋ ኣዴታት፣ ንዓታተን እግዚኣብሔር ክባርኸን፣ ሃሌሉያ። ኣብ ገጽ ምድሪ ዘለዋ ኣዴታት ክባረኻ በኢየሱስ ክርስቶስ ስም። መስተንክር ጌርካ ዝሰራሕካየን፣ ዘደንቓ ጌርካ ዝሰራሕካየን፣ ግሩም ጌርካ ዝሰራሕካየን ኣምላኽ ተመስገን ንብለካ ኣለና። ተባረኽ ንብለካ ኣለና። ልዕል በል ንብለካ ኣለና። ህያው ኣምላኽ ስሊኤን ነመስግነካ ኣለና። ኣብ ልዕሊኤን እግዚኣብሔር ናትካ በረኸት ክበዝሕ። ኣመስግንዎ ንጎይታ። ተባረኽ በልዎ ንእግዚኣብሔር። ሎሚ ይብዝሓሉ ምስጋና ዶ ኣሕዋተይ? ሎሚ ነዚ ኣምላኽ እዚ ምስጋና ይብዝሓሉ። ሎሚ ነዚ ኣምላኽ እዚ ምስጋና ይብዝሓሉ። ሎሚ ነዚ ኣምላኽ እዚ ኣምልኾ ይብዝሓሉ። ኣምልኾ፣ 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 ኣምልኾ ኣይጉደልካ። ኣምልኾ ኣይጉደልካ። ኢየሱስ ተመስገን። ኣምልኾ ኣይጓደልብህ፣ የተገባ ስለሆነ የተገባ። ኣምልኮ ኣይጓደልብህ፣ ወደህናል ጌታ በዘላለም ፍቅር። ምስጋና፣ ምስጋና ኣይጓደልብህ፣ የተገባ ስለሆነ የተገባ። ምስጋና ኣይጓደልብህ፣ ወደህናል ጌታ በዘላለም ፍቅር። ዝማሬ፣ ዝማሬ ኣይጓደልብህ፣ የተገባ ስለሆነ የተገባ። ዝማሬ ጎይታ ክብሪ ንህበካ ኣለና። ሃሌሉያ። ሕጂ ኸዓ በቃ ኣብ መንፈስ ኮይና ምስ መዘምራን እምነት ማለት ነቲ ዘይርአ ምርዳእ፣ ነቲ ተስፋ ዝግበረሉ ነገር ድማ ርግጽ ምግባር እዩ። ሃሌሉያ። ንየሱስ ክርስቶስ ከይረኣና ኢና ኣሚንናዮ። ዝተገብረ ውዕለት ንዑ ብምእማን ኣብ ሰማያዊ ስፍራ ተጻሒፍና። እግዚኣብሔር ኣምላኽ ይመስገን። ሃሌሉያ። ምስ ክርስቶስ ኣብ ሰማይ ኣብ የማን ክብሪ ኣምላኽ ድማ ተቐመጥና። ሃሌሉያ። ሃሌሉያ። ኢየሱስ፣ ኢየሱስ። እምበኣርሲ ኢሉ ቃል ኣምላኽ፣ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ እንታይ ይሃለወና? ሰላም ይሃለወና ኢሉ። እግዚኣብሔር ኣምላኽ ይመስገን። ሃለ ብምንታይ ካብ ጸደቕና? ብግብሪ ካብ ጸደቕና ኣይኮነን ዝብለና ዘሎ። ብእምነት ካብ ጸደቕናሲ ምስ ጎይታና የሱስ ክርስቶስ ምስ ኣምን ሰላም ይሃለወና። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ነቲ ከይረኣና ዝኣመንናዮ ጎይታ ሕጂ ድማ ከይረኣናናን እግዚኣብሔር ኣምላኽ ይመስገን። ሃሌሉያ። እምነትና ድማ ከምኡ ኢሉ ዝቕጽል። ኢየሱስ ክርስቶስ ጎይታ እዩ። ሽሕ እኳ ንሱ ዘይረአ ክነሱ ግብርን ተኣምራትን ግን ኣብ ማእኸልና ጸቢቕ ይረአ። መንፈስ እኳ ኣብ ውሽጥና ዘሎ ንዘለኣለም። ሃሌሉያ። ኣምላኽ ይኹን። ሃሌሉያ ኢየሱስ። ኢየሱስ። ስለዚ ንፋስ እንተዘይሃለወ፣ ደመና እውን እንተዘይተራእየ፣ ንኣምላኽ ካብ ምምላኽ ኣይነዕርፍን። ሃሌሉያ። ምኽንያቱ ደመና ርኢና ኣይኮንናን ድሒንና፣ ንፋስ ሰሚዕና ኣይኮንናን ድሒንና። እንታይ ደኣ ነቲ ዘይረአ ኣምላኽ ከም ህልው ጌርና ስለ ዝቖጸርና። ሃሌሉያ። ነቲ ቅድሚ 2000 ዓመተ ምህረት ኣብ ቀራንዮ መስቀል ዝተሰቕለ ወዲ ኣምላኽ ንዑ ብእምነት ብምቕባልና እግዚኣብሔር ኣምላኽ ይመስገን። ኣብ ሰማያዊ ስፍራ ድማ ተጸዋዕቲ ኮይንና፣ ኣብኡ ድማ ተኻፈልቲ ርስቲ ኮይንና እግዚኣብሔር ኣምላኽ ይመስገን። ሃሌሉያ ኢየሱስ፣ ኢየሱስ። ከይሃለወ ንፋስ፣ ሃሌሉያ፣ ነምልኸካ ኣሎና። ከይተራእየ ደመና፣ ኢየሱስ። እንታይ ይባረክ እግዚኣብሔር። ከይሃለወ ንፋስ፣ ከይረኤኹ ንደመና፣ ከይሃለወ፣ ከይሃለወ ንፋስ፣ ከይረኤኹ ንደመና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክእመነካ እየ የሱሰይ ሎሚ እውን እንደገና፣ ክእመነካ እየ የሱሰይ ሎሚ እውን እንደገና። ከይሃለወ ንፋስ፣ ከይረኤኹ ንደመና፣ ከይሃለወ፣ ከይሃለወ ንፋስ፣ ከይረኤኹ ንደመና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክእመነካ እየ የሱሰይ ሎሚ እውን እንደገና፣ ክእመነካ እየ የሱሰይ ሎሚ እውን እንደገና። ከይሃለወ ንፋስ፣ ከይረኤኹ ንደመና፣ ከይሃለወ፣ ከይሃለወ ንፋስ፣ ከይረኤኹ ንደመና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክጽግዓካ እየ ንጉሰይ ሎሚ እውን እንደገና፣ ክእመነካ እየ የሱሰይ ሎሚ እውን እንደገና፣ የሱሰይ ሎሚ እውን እንደገና። ከይሃለወ ንፋስ፣ ከይረኤኹ ንደመና፣ ከይርኢኹ ንደመና ከይሃለወ፣ ከይሃለወ ንፋስ ከይርኢኹ ክእምነካየ ንጉሰይ ሎሚ እውን እንደገና፣ ክእመነካየ ንጉሰይ ሎሚ እውን እንደገና፣ ክጽግዓካየ የሱሰይ ሎሚ እውን እንደገና፣ ክጽግዓካየ ንጉሰይ ሎሚ እውን እንደገና። ከይሃለወ ንፋስ ከይርኢኹ ንደመና ከይሃለወ፣ ከይሃለወ ንፋስ ከይርኢኹ ንደመና ክጽግዓካየ የሱሰይ ሎሚ እውን እንደገና፣ ክጽግዓካየ የሱሰይ ሎሚ እውን እንደገና፣ ክእመነካየ ኣምላኸይ ሎሚ እውን እንደገና፣ ክእመነካየ ኣምላኸይ ሎሚ እውን እንደገና። ከይሃለወ ንፋስ ከይርኢኹ ንደመና ከይሃለወ፣ ከይሃለወ ንፋስ ከይርኢኹ ንደመና ክጽግዓካየ ንጉሰይ ሎሚ እውን እንደገና፣ ካየ ንጉሰይ ሎሚ እውን እንደገና፣ ክእመነካየ የሱሰይ ሎሚ እውን እንደገና፣ ክእመነካየ የሱሰይ ሎሚ እውን እንደገና። ሃሌሉያ። ከይሃለወ ንፋስ፣ ከይተረኣየ ደመና፣ ወላ ሓንቲ ነገር ከይረኣኹ እእመነካ ኣለኹ ጎይታ። ሃሌሉያ። ኢየሱስ፣ ሃሌሉያ። ከይረኤና ደመና፣ ከይሰማዕና ድምፂ ንፋስ፣ እግዚኣብሔር ንዓኻ ንእመን የሱስ። ኢየሱስ፣ ሃሌሉያ፣ ንእመነካ። ኣብ ትሕቲ ዝኾነ ይኹን ኩነታት እግዚኣብሔር ትእመን ኣምላኽ። ኦ፣ ሃሌሉያ። እንኣምኖ ሰብ እኳ ሓደ ሓደ ግዜ ክጠልመና ይኽእል እዩ። እቲ እንኣምኖ ሰብ ምናልባት ክጥዕሞ ይኽእል እዩ። ኣብ ካልእ ሲቹዌሽን። ሃሌሉያ። ኣምላኽ ግን ኩሉ ዝኽእል ኣምላኽ ስለ ዝኾነ፣ ሃሌሉያ፣ ነቶም ዝእመንዎ ዝእመን ኣምላኽ እዩ። ነቶም ዝጽግዕዎ ዝኸውል ኣምላኽ እዩ። ሃሌሉያ። ሃሌሉያ። ኢየሱስ መጸግዒ ዝኾነና ጎይታ፣ ንእመነሉ ጎይታ። ሃሌሉያ ኢየሱስ። ከይሃለወ ንፋስ ከይርኢኹ ንደመና ከይሃለወ፣ ከይሃለወ ንፋስ ከይርኢኹ ንደመና ክጽግዓካየ ንጉሰይ ሎሚ እውን እንደገና፣ ክጽግዓካየ ንጉሰይ ሎሚ እውን እንደገና፣ ክእመነካየ የሱሰይ ሎሚ እውን እንደገና፣ ክእመነካየ የሱሰይ ሎሚ እውን እንደገና። ከይሃለወ ንፋስ ከይርኢኹ ንደመና ከይሃለወ፣ ከይሃለወ ንፋስ ከይርኢኹ ንደመና ክጽግዓካየ ንጉሰይ ሎሚ እውን እንደገና ክጽግዓካ እየ ንጉሰይ፣ ሎሚ እውን እንደገና ክእመነካ እየ ኢየሱሰይ፣ ሎሚ እውን እንደገና ክእመነካ እየ ኢየሱሰይ፣ ሎሚ እውን እንደገና። ሃሌሉያ ኢየሱስ፣ ሃሌሉያ። ኣይጸግበካን እየ ኣመስጊነካ፣ ኣይጸግበካን እየ ዘመርኩልካ፣ ኣይጸግበካን እየ ኣሸብሽበልካ እውን፣ ኣይጸግበካን እየ ተዘመርኩልካ፣ ዘይትጽገብ ዘይትምኖ ኣምላኽ ኢኻ፣ ዘይትጽገብ ዘይትምኖ ፍቅር ኣምላኽ፣ ዘይትጽገብ ዘይትምኖ ሓያል ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ። ሃሌሉያ ኢየሱስ። ሃሌሉያ። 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 ፍቕሪ ኣምላኽ ብመንፈስ ቅዱስ ኣብ ልብና ስለ ዝፈሰሰ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ፍቕሪ ኣምላኽ ብመንፈስ ቅዱስ ልብና ስለ ዝፈሰሰት፣ እታ ተስፋ እንታይ ትገብርን እያ? ሃሌሉያ። ሃሌሉያ። ስለዚ ፍቕሪ ኣምላኽ እናዘከርና፣ ፍቕሪ ኢየሱስ ክርስቶስ፣ እቲ ኣብ መስቀል ዝተሸንከረና ወዲ ኣምላኽ ንሱ፣ ሃሌሉያ፣ እቲ ዝኸፈሎ ውዕለት እናዘከርና ኣምላኽ ነመስግን። ሃሌሉያ። ፍቕርኻ ኢየሱሰይ ረዚንኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ እንዳበልና ኣምላኽ ነመስግን። ሃሌሉያ። እንዳተመሰጥና፣ ሃሌሉያ፣ ብፍቕሪ ኢየሱስ እናተመሰጥና፣ ኣብ ተመስጦ እናኣተና፣ ሃሌሉያ። ኢየሱስ፣ ሃሌሉያ። ፍቕርኻ ኢየሱሰይ ረዚንኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ፣ እምብዛ መሲጡኒ። ሃሌሉያ። ኢየሱስ፣ ሃሌሉያ። እግዚኣብሔር ይኹን። ክብሪ ንዓኻ ይኹን ጎይታ። ኣታ ዘፍቀርካና፣ ገና ጸላእትኻ እንከለና እግዚኣብሔር፣ ገና ዓመጽቲ እንከለና፣ ገና ርሑቓት እንከለና ብክርስቶስ ግን ቀረባ ዝገበርካና። እዚ ከኣክል ኣብ ሰማያዊ ስፍራ እግዚኣብሔር ምሳኻ፣ ሃሌሉያ፣ ኣብ ሰማያት ዘቐመጥካና ጎይታ። ፍቕሪ እግዚኣብሔር፣ እታ ዓባይ ፍቕርኻ እግዚኣብሔር፣ እታ ብዘይ ምኽንያት ተፍቅር ፍቕርኻ፣ ዘይምኽንያታዊ ዝኾነት ፍቕርኻ። ሃሌሉያ። ብኡ እናተመሰጥና እግዚኣብሔር ነምልኸካ ኣለና። ሃሌሉያ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ስራውረይ ኣትዩ እምብዛ መሲጡኒ። እቲ ፍቕሪ ዘይብለይ እኳ ቃላት ክጅምር ክፍትን ኣፈዩ ዘኒ ዝዛረብ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ውሽጠይ ይገልጸልካ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ስራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ ክግምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ፍቕረይ ይገልጸልካ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ስራውረይ ኣትዩ እስከ በሉ። ኣብ ደም ስራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ ክግምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝመሃርካኒ ቋንቋ ግና ብመዝሙር የሱስ ኢየሱስ ፍቕረይ ይገልጸልካ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ስራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘዛርብ ብዝመሃርካኒ ቋንቋ ግና ብመዝሙር የሱስ የሱስ ይገልጸልካ። ፍቕርኻስ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ስራውረይ ኣትዩ እምብዛ መስጥኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን ኣፈዮ ዘትሕዘኒ ዝዛረብ ዝጠዓመኒ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ገልጸልካ። ሃሌሉያ። በቲ ዝመሃረና ቋንቋ ጌርና እግዚኣብሔር ኣምላኽ ይመስገን። ሃሌሉያ። ክብሪ ንጎይታ ይኹን። ሃሌሉያ ኢየሱስ። እስከ መዘና ንጎይታ ይኹን። ሃሌሉያ። መዘና ዘይብሉ ፍቕርኻ ዝያዳ ኩሉ ፍልጠት ሓለፋ ሃልሃልታ ዛፍ ምሙ ቋንቋ ዕላለይ ዝቐየሮ የሱስ የብል ብፍቕሩ ፍቕረይ ብዛ መሲጡኒ። ሃሌሉያ። በቲ ዝመሃረና ግን ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ። ሃሌሉያ። ኢየሱስ። ኢየሱስ ስምካ ይባረክ። በቲ ዝመሃርካኒ ቋንቋ ግና ሃሌሉያ ምስጋና የቕርበልካ፣ ፍቕረይ ይገልጸልካ። ሃሌሉያ ኢየሱስ። በማለዳ ምስጋናዬ አበዛለሁ፣ በቀትር ሌላ ክብር እጨምራለሁ። በማለዳ፣ በማለዳ ምስጋናዬ አበዛለሁ፣ በቀትር፣ በቀትርም ሌላው ክብር እጨምራለሁ። በጊዜው በምሽቱ፣ በጊዜው በምሽቱ፣ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማሁ አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ መዝሙር እያሰማሁ አስደስተዋለሁ። ማለዳ፣ ማለዳ ምስጋናዬ አበዛለሁ፣ በቀትር፣ በቀትር ሌላ ክብር እጨምራለሁ። በማለዳ፣ ማለዳ ምስጋናዬ አበዛለሁ፣ በቀትር ሌላው ክብር እጨምራለሁ። በጊዜው በምሽቱ፣ በጊዜው በምሽቱ፣ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማሁ አስደስተዋለሁ። በማለዳ፣ በማለዳ ምስጋናዬ አበዛለሁ፣ በቀትር ሌላው ክብር እጨምራለሁ። ብሓንሳብ እስከ በማለዳ፣ በማለዳ ምስጋናዬ አበዛለሁ፣ በቀትር ሌላው ክብር እጨምራለሁ። በጊዜው በምሽቱ፣ በጊዜው በምሽቱ፣ ውድቅት ሌሊቱ አያግደኝም በመቅረብ ፊቱ። ልባርከው ድምፄን እያሰማሁ አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ መዝሙር እያሰማሁ አስደስተዋለሁ። በማለዳ፣ በማለዳ፣ በማለዳ ምስጋናዬ አበዛለሁ፣ በቀትር፣ በቀትር ሌላው ክብር እጨምራለሁ። በማለዳ፣ በማለዳ ምስጋናዬ አበዛለሁ፣ በቀትር፣ በቀትር ሌላ ክብር እጨምራለሁ። በጊዜው በምሽቱ፣ በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማ አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማ አስደስተዋለሁ። ሃሌሉያ፣ ኢየሱስ ይግባካ። ኢየሱስ በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ መዝሙር እያሰማው አስደስተዋለሁ። ሃሌሉያ። በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርክ ድምፄን እያሰማው አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ መዝሙር እያሰማው አስደስተዋለሁ። በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። ስሙን ልባርከው ድምፄን እያሰማው አስደስተዋለሁ። በጊዜው በምሽቱ ውድቅት ሌሊቱ አያግደኝም በመቅረብ ፊቱ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። ስሙን ልባርከው ሁሌ እጠራዋለሁ፣ ድምፄን እያሰማው አስደስተዋለሁ። እግዚአብሔር ኢየሱስ። ሃሌሉያ። ኢየሱስ። ኦ ኢየሱስ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ይመስገን። ከምቲ ዝዘመርና ይኹንልና። ኣሜን። ከምቲ ዝተዘመረ ይኹነልና። ሃሌ ክብርና። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ሓይሊ ካልነትካ ኣብ ውሽጡ ዝበርሃሉ። ሃሌሉያ። ከመስግን እንተዘይኮይኑ ከማርር ግዜ ይብሉን። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ እንዳበልና ኣምላኽ መስገን። ሃሌሉያ። ደጊምና ንኣምላኽ ብኩነታት ከይደረኸና እንካለ ጳውሎስን ሲላስን ኣብቲ ቤት ማእሰርቲ ተኣሲሮም እንኮ ነገራት ኩነታት ከይደረኹ ከይረኣዩ ነቲ ኩነታት ሃሌሉያ ንኣምላኽ ከምልኹ ምስ ጀመሩ ንኣምላኽ ብመዝሙር ክቃነየሉ ብፍርቂ ለይቲ ሃሌሉያ ንኣምላኽ ክቃነየሉ ምስ ጀመሩ መቑሕ ናቶም ጥራይ ኣይኮነን ተበቲኹ። ናይ ኩሎም ኣብቲ ቤት ማእሰርቲ ዝነበሩ ከይተረፈ እንታይ ተኮይኑ ተበቲኹ። ብድሕሪኡ ኸ ምድሓን ኮይኑ ኢየሱስ ክርስቶስ ጎይታ እዩ። ኣብ ምንታይ? ኣብ ጭንቂ ኩነታት፣ ኣብ ቤት ማእሰርቲ። ስለዚ እግዚኣብሔር ዝሰርሖ ዕዮ ኣሎ ማለት እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ብዕላማ ኣምላኽ እዮም ናብ ቤት ማእሰርቲ ከይዶም። እግዚኣብሔር ከይፈቀዶ ሓንቲ ህይወቶም ኣይከውንን። ኣምላኽ ስለ ዝፈቀደ ግን ምድሓን ክከናወን ስለ ዘለዎ፣ ማእሰርቲ ዘበለ ኩሉ ክፍታሕ ስለ ዘለዎ ግን ሰይጣን ተጣይበ ኢሉ ናብ ቤት ማእሰርቲ እትዎም። ኣብ ማእሰርቲ ግን ምድሓን ኮይኑ ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣብርሃም እውን እኮ እግዚኣብሔር ኣምላኽ ይመስገን ምሟት ስግኡን ምሟት ማህፀን እንታይ እንዳገበረ እንዳሰምዐ ድዩ ዝብል እንዳረኣየ ንምእማን በርትዐ እምበርሲ ሃሌሉያ ኣይደኸመን። ነቲ ዝሃቦ ተስፋ ኸዓ ኣይተወላወለን። ኢየሱስ ክርስቶስ ጎይታ እንታይ እንዳረኣየ? ወላ ሓንቲ ከይረኣየ። ነገራት ባዶ እንከሎ፣ ዝረአ ነገር ከይሃለወ፣ ዝስማዕ ነገር ከይሃለወ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ኣብኡ ነገራት ክቕየር ይኽእል እዩ። ሃሌሉያ። ኢየሱስ። ሃሌሉያ። ኢየሱስ፣ ሃሌሉያ። ሃሌሉያ። ሓይሊ ከኣልነትካ ካብ ውሽጡ ዝበርሃሉ፣ ኣብ ውሽጡ ዝበርሃል። ከመስግን፣ ከመስግን ተዘይኮይኑ ከማርር ግዜ ይብሉን፣ ከማርር ግዜ ይብሉን። ሰለጠ ኣይሰለጠ ግን ንስኻ በዚ ኣይትግመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ። እስኪ ይግብኣካ እዩ፣ ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ። እስኪ ብቑዕ ኢኻ በልዎ። ብቑዕ ኢኻ እግዚኣብሔር፣ ብቑዕ። እስኪ ብቑዕ፣ ብቑዕ እንደገና። ብቑዕ ኢኻ እግዚኣብሔር፣ ብቑዕ ኢኻ። እስኪ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ቀጽሪ፣ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና፣ እስኪ ብምስጋና በሉ። ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ቀጽሪ፣ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ቀጽሪ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ቀጽሪ ይፈርስ። ሃሌሉያ፣ ሃሌሉያ። ኣምላኽ ንዝኣመኖ ዓስቢ ይህቦ እዩ። ዓስቡ ኣቦና ኣብርሃም እውን፣ ኣቦና ኣብርሃም እውን ነዚ ምስክር እዩ። እዚ ምስክር ንኸኣልነት ኣምላኽ፣ ንኸኣልነት ኣምላኽ ከይጠርጠረ ዝተዋህቦ ተስፋ እናዘከረ መስዋዕቲ ምስጋና ፍጹም ከየብኮረ። ስለዚ ምስጋና፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ኣምልኾ ይግብኣካ። እስከ ኣምልኾ ይግብኣካ፣ ኣምልኾ ጭብጨባ ይግብኣካ፣ ጭብጨባ ይግብኣካ፣ ጭብጨባ እልልታ፣ እልልታ፣ እልልታ ይግብኣካ፣ እልልታ ኣምልኾ፣ ኣምልኾ ይግብኣካ፣ ኣምልኾ ጭብጨባ፣ እስከ ጭብጨባ፣ ጭብጨባ ይግብኣካ፣ ጭብጨባ፣ ጭብጨባ እንደገና፣ ጭብጨባ ይግብኣካ፣ ጭብጨባ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና እውን ይግብኣካ፣ እልልታ ይግብኣካ፣ እልልታ፣ እልልታ፣ እልልታ ይግብኣካ፣ እልልታ ይግብኣካ እሞ፣ ይግብኣካ እሞ፣ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ፣ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። እስኪ ብቑዕ ኢኻ በልዎ። ብቑዕ ኢኻ እግዚኣብሔር፣ ብቑዕ ኢኻ፣ ብቑዕ ኢኻ፣ ብቑዕ ኢኻ እግዚኣብሔር። ብቑዕ ይግብኣካ እሞ፣ ይግብኣካ እሞ፣ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ፣ ብቑዕ ኢኻ፣ ብቑዕ ኢኻ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ስለዚ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ቅድስ፣ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና፣ እስኪ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና፣ እስኪ ምስጋናኹም ኣበይ ኣሎ? ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና፣ እስኪ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ። ሃሌሉያ። እስኪ ጭብጨባ ንእግዚኣብሔር። ሃሌሉያ። ጳውሎስ ምስ ተቃነዮ ንዓኻ ክብርኻ ኣብ ህይወቶም፣ ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ። ስለዚ ይግባእካ፣ ምስጋና ይግባእካ፣ ምስጋና ይግባእካ፣ ምስጋና ይግባእካ፣ ምስጋና ይግባእካ እዩ። ይግባእካ እዩ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ ይግባእካ እዩ እሞ ኩል ግዜ ክትምስገን ኣብ ዝኾነ ግዜ። ብቑዕ ኢኻ እግዚኣብሔር፣ ብቑዕ ኢኻ። ምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ፣ እስኪ ብምስጋና፣ ብምስጋና ኢኻ ትሕጎስ፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትኸብር፣ ብምስጋና፣ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ይሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ፣ እስኪ ብምስጋና። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወፀ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ኣምልኾ፣ ኣምልኾ ይግብኣካ፣ ኣምልኾ፣ ጭብጨባ እውን ይግብኣካ፣ ጭብጨባ ይግብኣካ፣ ጭብጨባ እንደገና። ዝኾነ ግዜ ብቑዕ ኢኻ። እስኪ ይግብኣካ እዩ ብሓንሳብ። ይግብኣካ እዩ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር፣ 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 ብቑዕ። ስለ ብምስጋና ኢኻ፣ ብምስጋና ኢኻ ትኸብር፣ ብምስጋና ጸላኢ ሰዓር፣ ብምስጋና ኢኻ ትሕጎስ፣ ብምስጋና ዕርዲ ይፈርስ፣ ብምስጋና ኢኻ ትኸብር፣ ብምስጋና ጸላኢ ሰዓር፣ ብምስጋና ኢኻ ትሕጎስ። እስኪ ብምስጋና፣ ብምስጋና ኢኻ ትኸብር፣ ብምስጋና ጸላኢ ሰዓር፣ ብምስጋና ኢኻ ትሕጎስ፣ ብምስጋና፣ እስኪ ብምስጋና። ኢየሱስ። ሃሌሉያ። ኦ ኢየሱስ፣ እንኳን ይባረክ። ኢየሱስ፣ ኢየሱስ፣ ረዲካኒ፣ ደጊፍካኒ፣ ዘይንስኻስ ተጸጋዕክዎ መን ነይሩኒ? ርኤካኒ ክተስክረኒ፣ ክትንግረኒ፣ ዝኸብደኒ ከተዕርፈኒ። የስተንትኖ ኣለኹ ዓሚቕ ፍቕርኻ ኩል ግዜ ውሽጠይ። ኣነ እውን ነዚ ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ኣምላኸይ፣ ኣምላኸይ፣ ጥዑሙን ኢኻ፣ መን እዩ ዝመስለካ? ኣነ እውን ነዚ ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ስለዚ ወዲቐ ክብል፣ ወዲቐ ክብል ጸጋኻ ደጊፉኒ ኣብ ምድረ በዳ ረዲእካኒ። ኣምላኻዊ ሓይልኻ ወሪአዮ ኣስተማቒረዮ ኣዝየ ድማ ኣድኒቐዮ። ፍቕርኻ ኣብ ትሕቲ ክንፉ ንነብሰይ ሓቒፉ ዘይውሰድ ሰላም ዘይውዳእ ደስታ መሊኡ ባህታ። ኣምላኸይ፣ ኣምላኸይ ሰናይን ጥዑሙን ኢኻ፣ መን እዩ ዝመስለካ? ኣነ እውን ነዚ ተረዲኤ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። እስከ ኣምላኸይ በልዎ። ኣምላኸይ ሰናይን ጥዑሙን ኢኻ፣ መን እዩ ዝመስለካ? ኣነ እውን ነዚ ተረዲኤ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። ማዕበል ሞት ኣየፍርሃንን፣ ነድሪ ኣኽራን ኣየስጠመንን፣ ብማእከል ሓዊ ሓሊፈ ሃልሃልታ ኣይሃመኾንን። ሪኣ ተደንቕ ሳለኻ፣ ከም ትቐርብ ካብ ትንፋስካ፣ ካባኻ ደው ኢላ ተመስግን፣ ካብ ሰዓብቲ በሊጻ፣ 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 ካብ ሰዓብቲ በሊጻ። ማዕበል ሞት ኣየፍርሃንን፣ ነድሪ ኣኽራን ኣየስጠመንን፣ ብማእከል ሓዊ ሓሊፈ ሃልሃልታ ኣይሃመኾንን። ድድድድድድን። ሪኣ ተደንቕ ሳለኻ፣ ከም ትቐርብ ካብ ትንፋስካ፣ ሳላኻ ደው ኢላ ተመስግን፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ ካብ ሰዓብቲ። ማዕበል ሞት፣ ማዕበል ሞት ኣየፍርሃንን፣ ነድሪ ኣኽራን ኣየስጥም፣ ብማእከል ሓዊ ከም ትቐርብ ካብ ትንፋስካ፣ ሳላኻ ደው ኢላ ተመስግን፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ እስኪ ማዕበል ሞት፣ ማዕበል ሞት እስኪ ኣውጁ። ነድሪ ኣኽራን ኣየስጥም፣ ብማእከል ሓዊ ሓሊፈ ሃልሃልታ ኣይሃመኾኒ። ሪኣ ተደንቕ፣ ሪኣ ተደንቕ ሳለኻ፣ ከም ትቐርብ ካብ ትንፋስካ፣ ሳላኻ ደው ኢላ ተመስግን፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ፣ ካብ ሰዓብቲ በሊጻ። ክሳብ ሕጂ፣ ክሳብ ሕጂ ዝጸራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ፣ ትዕግስትኻ፣ ምሕረት ለውሃትካ፣ ተደነቕኩ። እባርኸካ ጎይታ፣ እመስግነካ፣ ንስኻ ምስጋና ኢኻ። ብልዕልናኡ፣ ብልዕልናኻ ረድኤተይ ኣብ ሰማይ ዝተወጣሕካ፣ ሳላኻ በሊጻ፣ ካብ ሰዓርቲ በሊጻ፣ ካብ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ማዕበል ሞት፣ ማዕበል ሞት ኣየፍርሃንን፣ ምድሪ ኽራን ኣየስጥመንን። ብማእከል ሓዊ ሓሊፈ ሃልሃልታ መኾንን። ሪኣ ተደንቕ ሳለኻ፣ ከም ትቐርብ ካብ ትንፋስካ፣ ሳላኻ ደው ኢላ ተመስግን። ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ማዕበል ሞት ኣየፍርሃንን፣ ማዕበል ሞት ኣየፍርሃንን፣ ኣነ ኣየስጥመንን። ብማእከል ሓዊ ሓሊፈ ሃልሃልታ ይፈመኾኒ። ሪኣ ተደንቕ፣ ሪኣ ተደንቕ ሳለኻ፣ ከም ትቐርብ ካብ ትንፋስካ፣ ሳላኻ ደው ኢላ ተመስግን። ካብ ሰዓርቲ በሊጻ፣ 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 ካብ ሰዓርቲ በሊጻ። እስኪ ጣቕዒት ብጣቕዒት ካብ ሰዓርቲ። ካብ ሰዓርቲ በሊጻ። እንደገና። ካብ ሰዓርቲ በሊጻ። ካብ ሰዓርቲ በሊጻ። ካብ ሰዓርቲ በሊጻ። እስኪ ዝበለጸ ካብ ሰዓርቲ። ካብ ሰዓርቲ በሊጻ። ኣቤት፣ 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 ኣቤት። ካብ ሰዓርቲ በሊጻ። ኣቤት። ካብ ሰዓርቲ በሊጻ። በዘለኹም ጣቕዒት። ካብ ሰዓርቲ በሊጻ። እንደገና። ካብ ሰዓርቲ በሊጻ። ካብ ሰዓርቲ ዝበለጽኩም። ካብ ሰዓርቲ በሊጻ። ካብ ሰዓርቲ በሊጻ። ስጋብ ኣብዚ፣ ስጋብ ኣብዚ ዝጸናኒ ብሩኻት ኣእዳውካ። ክሳብ ኣብዚ፣ ክሳብ ኣብዚ ዝተሰከማኒ ብሩኻት ኣእዳውካ። ምሕረትኻ፣ እዋይ ምሕረት ለውሃትካ እናተደነቕኩ እባርኸካ ጎይታይ፣ እመስግነካ። ንስኻ ምስጋናይ ኢኻ። እልል። ሃሌሉያ። ንጎይታ እስኪ ብእልልታን ብጣቕዒት ካብ ዘለናዮ ኩላትና ሓፍ ኢልና እስከ ኣእዳውና ኣልዒልና እግዚኣብሔር ወእግዚኣብሔር ኣምላኽና ኣብ ቅድሚ ህልውናኻ ኣለና። ንዓኻ ምስጋና ነምጽእ፣ ንዓኻ ስግደት ነምጽእ፣ ንዓኻ ኣምልኾ ነምጽእ ኣለና። በዛ መዓልቲ እዚኣ ንህዝብና፣ መራሕትና፣ ነቦታት፣ ብፍላይ ግና ነዴታትና ሒዝና ጎይታ ንህዝብና ወጋሕታ ግበረሉ፣ ንህዝብና ግበረሉ። እግዚኣብሔር ኣምላኽና ንህዝቢ ኢትዮጵያ ንጽሊ ኣለና፣ ንህዝቢ ትግራይ ንጽሊ ኣለና፣ ንህዝቢ ኣምሓራን ዓፋርን ንጽሊ ኣለና፣ ንሶማልን ንጅቡትን ንጽሊ ኣለና፣ ንሱዳንን የመንን ንጽሊ ኣለና። ኣብ ቀርኒ ኣፍሪቃ ሰላም ግበረልና። ሃሌሉያ። እስኪ እንደገና ንእግዚኣብሔር ብጣቕዒት እልልታ። ኮፍ ኣይትበሉ፣ እግዚኣብሔር ይባረኽ። ኣምላኽ ዝተመስገነ ይኹን። ነዴታት ፍሉይ መዓልቲ ኢና ክንገብር፣ ነዴታት ጥራይ ከኣ ከነጠቕዓለን ኢና። እስኪ ሕጂ ኢየሱስ ጎይታይ፣ ሃፒ ማዘርስ ደይ እስኪ በልወን። ኖ፣ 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 ኖ። ስለ ኣደ እግዚኣብሔር ይባረኽ። ኣምላኽና ዝተመስገነ ይኹን። ኣብዚ ከለና ኣምላኽ ኣደ ስለ ዝሃበና ንኣምላኽ እንዳመስገና፣ ግን ስለቲ ዝሞተልናን ዝተሰዋኣልናን ጎይታ ከኣ ንኣምላኽ ክብሪ ክንህብ ኢና። መስዋእቲ ዝተሰዋኣልና ጎይታ፣ ዝሞተልና ጎይታ ክብሪ ንሃቦ እስከ። ሃሌሉያ። መዘምራን ምሳይ ብደምካ ሓድሽ ኪዳን ከፊትካ ትብል መዝሙር ምራ ኢና። ኣምላኽ ዝተመስገነ ይኹን። ሃሌሉያ። ብደምካ ሓድሽ ኪዳን። ኩላትና ደው ንበል። ብዙሕ ኮፍ ክንብል ኢና፣ እግዚኣብሔር ይባረኽ። ብዙሕ ኮፍ ናይ ምባል ግዜ ኣምላኽ ስም። ነቲ ተሰውአ ጎይታ ሳላ ደሙ እኳ ኢና ቤተሰብ ኣምላኽ ኮይንና። ኣምላኽ ሰብ ኮይኑ ናብዚ ምድሪ እዚ ካብ ድንግል ማርያም ስለ ዝተወልደ፣ ከም ሓጢኣተኛ ኣብ መስቀል ስለ ዝተሰቕለ፣ ደሙ ስለ ዘፍሰሰልና፣ ዝነበረና ሓጢኣት ዝወሰድካ ምስጋና፣ ምስጋና እዩ ምላሸይ፣ ንሱ እዩ ደሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል፣ ተቐበል የሱሰይ፣ ተቐበል የሱሰይ። ብደምካ በልዎ እስኪ፣ ብደምካ ሓድሽ ኪዳን ከፊትካ፣ ዝነበረኒ መርገም፣ ዝነበረኒ መርገም ዝወሰድካ ምስጋና እዩ ምላሸይ፣ ንሱ እዩ ደሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል። የሱስ በታ ዝተታሕዘላ ለይቲ እንጌራ ኣልዒሉ ባሪኹ፣ "እዚ ምእንታኹም ስቀል ዘሎ ስጋ እዩ፣ ውሰዱ፣ ንመዘከርታይ ግበርዎ" በሎም። ድሕሪ መኣዲ ድማ ነታ ጽዋዕ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ፣ ብትሰትይዎ መጠን መዘከርታይ ግበርዎ" በሎም። ሎሚ ከም ህዝቢ ኣምላኽ ኣብ ጽላል ህልውና ኣምላኽ ኮይንና ስግኡን ደሙን ክንካፈል ደው ኢልና ኣለና። ሓሳብና፣ ልብና፣ ኣእምሮና ኩሉ ናብቲ ተሰቕለ የሱስ ንግበር። ፈውሲ ኣሎ፣ ስርየት ሓጢኣት ኣሎ፣ መድሃኒት ኣሎ፣ ምኽፋት ደገ ኣሎ። እግዚኣብሔር ነዛ ኣብ ቅድሜና ዘሎ ጽዋዕ ንባርኾ ኣለና። ነዛ ዘሎ ሕብስቲ ንባርኾ ኣለና። ምስ ስጋን ምስ ደም ናይ ክርስቶስን ሕብረት ክህልዎ ምእንቲ እግዚኣብሔር ኣምላኽና ስለ ዝሃብካና ቅዱስ ስርዓት ተመስገን ንብለካ ኣለና። ብመድሓኒና ብኢየሱስ ስም ኣሜን። እንዝምራ ኢና መዘምራን። ዝነበረና ሓጢኣት ዝወሰድካ ምስጋና እዩ መስዋዕተይ፣ ንሱ እዩ ደሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል፣ ተቐበል የሱሰይ፣ ተቐበል። ብደምካ በልዎ ንጎይታ፣ ብደምካ ሓድሽ ኪዳን ከፊትካ፣ ዝነበረና ሓጢኣት፣ ዝነበረና ሓጢኣት ዝወሰድካ ምስጋና፣ ምስጋና እዩ መስዋዕተይ፣ ንሱ እዩ ደሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ ተቐበል። እስኪ ማለትና ኮይኑ ብደምካ በልዎ እስኪ፣ ብደምካ ሓድሽ ኪዳን ከፊት፣ ዝነበረኒ ሕማም፣ ዝነበረኒ ሕማም ዝወሰድ፣ ብስምብራቱ ተፈዊስካ፣ ብስምብራቱ ተፈዊስኪ ኢኺ። መስዋዕተይ ንሱ እዩ ደሃይ መንፈሰይ። ተቐበል የሱሰይ፣ ተቐበል የሱሰይ፣ ተቐበል የሱሰይ፣ እስኪ ናይ መወዳእታ ብደምካ፣ ብደምካ ሓድሽ ኪዳን ከፊትካ፣ ዝነበረ ዝወሰድካ። ሃሌሉያ። ምስጋና እዩ መስዋዕተይ፣ ንሱ እዩ ደሃይ መንፈሰይ። መርገም ኣባይ የለን በል። ሃሌሉያ። እስኪ መርገም ኣባይ የለን። ኢየሱስ መርገምካ ወሲዱ፣ ኢየሱስ ሕማምካ ወሲዱ፣ ኢየሱስ ሓጢኣትካ ወሲዱ፣ ኢየሱስ መቕጻዕትኻ ወሲዱ። ኢየሱስ ኣብ መስቀል ዘይገበሮ ነገር የለን። ተፈጸመ ኢሉ። ሎሚ መስዋዕቲ ጐይታናን መድሓኒናን ኢየሱስ እናሓሰብና፣ ንፈውሲ ክኾነና፣ ንምድሓን ክኾነና፣ ናይ ኣምላኽ ነገር ምክፋል ክኾነና፣ ኩላትና ክንካፈል ኢና። ንውሰዶ ብሓንሳብ ኩላና። ኢየሱስ ጐይታ ተመስገን። ሃሌሉያ። ተመስገን ጐይታ። ዋው። ክቡር እዩ፣ ዋጋኸ ክቡር እዩ። ብደም ኢየሱስ ኢኹም ተዓዲግኩም። ህዝቢ ኣምላኽ ብደም ኢየሱስ ኢኹም ተዓዲግኩም። ብጠፋኢ ወርቅን ብሩርን ኣይኮንኩምን ተዓዲግኩም። ኢየሱስ ደሙ ከፊሉ እዩ ዓዲገኩም። እዚ ደም እዚ ሕጂ ሓጢኣት ከንጽህ ይኽእል። እዚ ደም እዚ ዘይተኸፍተ ደጌታት ክኸፍት ይኽእል እዩ። ኣብ ቅድሚ ኣቦ ደው ንምባል ብቕዓት ይህበና እዩ። ንኣምላኽ ክነገልግል ሕልናና የንጽህ እዩ። ብሕብረት ኮይና ክንወስድ ኢና። ካብቲ ኣብ መስቀል ዝፈሰሰ ደም ጐይታና ኢየሱስ፣ ዝተሰቕለ ስጋ ጐይታና ኢየሱስ ዝተላዕለ ኣብ ልዕሌኹምን ኣብ ልዕሊ ቤትኩምን በረኸትን ፈውስን ይብዛሕ። ሓይሊ ኣምላኽ ኣብ ቤትኩም ይብዛሕ። ኣቦ ዘይተኸሎ ዘበለ ተኽሊ ካብ ህይወትኩም ይመንቆስ። መሪር ሱር ይመንቆስ። ሕማም ይመንቆስ። ኣብ ቤትኩም፣ ኣብ ሓዳርኩም ዘሎ ኣቦ ዘይተኸሎ ተኽሊ ሎሚ ይመንቆስ። ብስም ኢየሱስ ክርስቶስ ኣብ ቤትኩም ቤተ በረኸት ይተኸል። ኣብ ቤትኩም ሰላም ይተኸል። ኣብ ቤትኩም ፈውሲ ይተኸል። ናይ እግዚኣብሔር በረኸት ምሳኻትኩም ይኹን። እስኪ ንእግዚኣብሔር ክብሪ ንሃቦ። ኮፍ ክንብል ኢና። እግዚኣብሔር ይባረኽ። ኢየሱስ ጐይታ እዩ። ክብሪ ንጐይታ ይኹን። ደስ ተብላ እዘን ኣዴታት ምጭዋት ጽቡቓት። ኣንቋዕ ንዓኻትክን ዓደለና መድሃኒ ኣለም። ኣሜን ዶኒ? መድሃኒ ኣለም እንቋዕ ንዓኻትክን እንታይ ገበረና? ኣሜን ዶ? ብውሽጥን ብደገን እንታይ ጽቡቓት። ክብሪ ንጐይታ ይኹን። Happy Mother's Day። ኢየሱስ ጐይታ እዩ። መዓልትኽን ይጆኽን ሎም መዓልቲ። Praise God። ኩሉ ግዜ እኳ መዓልትኽን እንተኾነ ሎሚ ግን ፍልይ ዝበለ መዓልቲ። ኣሜን። ነዞም ዓዲ ብምንታይ ኢና ከነድንቖም ዝግብኣና መሲልኩም? ንሰብ ምስ ሞተ ኣይኮነን ዘድንቕዎ። ብህይወት ከሎ እዮም እንታይ ዝገብርዎ? ዘድንቕዎ። ኣብ ዓድና ናይ ሰብ ናእዳ ኣበይ ኢኻ ትሰምዕ? ኣብ መቓብር ኢኻ ትሰምዖ። ከምዚ ዝነበረ፣ ከምዚ ዝነበረ፣ ከምዚ ዝነበረ። ኣብዚ ግን ንመምህር የድንቑ፣ ነደ የድንቓ። ፕሮፌሽናል መዓልትታት ዝበሃል ኣሎ፣ ፓስተርስ መዓልቲ ዝበሃል ኣሎ፣ ናይ ኣቦታት መዓልትታት ዝበሃል ኣሎ። ምኽንያቱ ሰብ ኣጆኻ ክትብሎ ከለኻ፣ በቃ እቲ ክኸፍሎ ዋጋ ይርድኣና እዩ ክትብሎ ከለኻስ መሊሹ እዩ እንታይ ዝኸውን? ይተባባዕ። ኣሜን ዶ? እስኪ ተባረኻ በልዎ እንጣ ከም ዘለዋ ኣዴታት። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ነዊሕ ግዜ ንጽበዮ ዝነበርና፣ በቃ ንጽልየሉ ዝነበርና ሓውና ብርሂን ኣብ ማእኸልና ኣሎ። እንቃዕ ደሓን መጻኻ በሎ። ሃሌሉያ። ሽም ኣምላኽ ዝተመስገነ ይኹን። ባህልና እንቋዕ ረኣናካ ብሩኽ ሓውና። ኣምላኽ ዝተመስገነ ይኹን። ካልኦት እመን ኣለኹም። ንጎይታ ይኹን። እሺ፣ መተንባህታ ኣለሃኒ። ቀዳመይቲ፣ ኣብ ዝሓለፈ ሰለስተ ሰሙናት ናይ እሱራትን ናይ ሽጉራትን ነውፅእ ኣለና። ክብሪ ንጎይታ ይኹን። ትሰምዑኒ ዶ ኣለኹም? ኩልኻትኩም ናባይ ጠምቱ፣ ኣነ ክዛረብ ቆድዑ ግደፍዎም ደሓነ። እዚ ሕጂ ነዋፅኦ ዘለና ምውፃእ ገንዘብ ኩሉ ግዜ ዓመት ዓመት ንገብሮ ነገር እዩ። ናብ ዓዲ ንሰድድ ኢና። ለብዘበን ፍልይ ዝገብሮ ግን እቲ ኣብ ኢትዮጵያ ዝነበረ ካምፕታት መብዛሕቱ ፈሪሱ፣ እቲ ህዝቢ ተበታቲኑ፣ ዝበዝሐ ህዝቢ ኣበይ ዘሎ? ኣብ ኣዲስ ኣበባ እዩ ዘሎ። ስለዚ ኣዲስ ኣበባ ዘለዉ ኩሉ ክንከይድ ከለና ክንደይ ቸርችታት ኣለዋ ሕጂ ትፈልጡ? 19 ቸርችታት ናይ ኤርትራውያን ኣለዋ። እዚኣተን እተን ብሓደ ሓቢረን ዘለዋ ቸርችታት እየን ማለት እየን። ልዕሊኡ ክኾና ይኽእላ እየን። ስለዚ ካብዘን 19 ማሕበራት በቃ ኣብኡ ተኣኪቡ ስለ ዘሎ እቲ ህዝቢ፣ እቲ ህዝቢ ብኡ ተኣኪቡ ስለ ዘሎ ሓግዙና ኢሎም ኣለዉ። ስለዚ እዚ ነዋፅኦ ዘለና ፍርቁ ናብ ኢትዮጵያ ክንሰዶ ኢና ነቶም ሽጉራት፣ ፍርቁ ድማ ናብ ዓዲ ኢና ክንሰዶ። እዚ ብምሕሳብ ነዋፅእ ማለት እየ። ሓራይ ዶኒ? 10 ንገብራ ተነይርና 20 ግብር ኣብልዋ። እ? 50 ንገብራ ተነይርና ኸዓ 100 ግብር ኣብልዋ ኢኹም። እግዚኣብሔር ይባረክ። ኣሜን ዶኒ? ዝሓለፈ ሰሙን ጽቡቕ ግዜ ነይርና። ኣምላኽ ዝተመስገነ ይኹን። ተኸታቲለኩም ኣብ ኦንላይን፣ ግን እታ ናይ ኣምልኾ ግዜ ስለ ዘርከበትኒ መንጎ ገዲፈኩም። ናይ ፓስተራት ኣኼባ ነይርና፣ ኣብ ዓመት ሓደ ግዜ ንገብሮ፣ ኣብኡ እየ ከይደ ነይረ። እግዚኣብሔር ባርኩም፣ ረቡዕ ጸሊኹም ለይኹም። እግዚኣብሔር ከዓ ግሩም ግዜ ሂብና። ኣምላኽ ዝተመስገነ ይኹን። ብጣዕሚ ጽቡቕ ግዜ ነይርና፣ ኣምላኽ ዝተመስገነ ይኹን። ኣማን፣ ነጊርኩም እዩ እቲ ዝበልክዎ ኩሉ እቲ መተንባህታታት ማለት እዩ፣ ምድጋሙ ንሱ ኣየድልየንን እዩ። ሓንቲ ግን ከተሓሳስበኩም፣ ጾምን ጸሎትን ክንገብር ከለና፣ ንኹላትና፣ ብፍላይ ከዓ እቶም ኣገልገልቲ፣ ኤክስፔክት ንገብረኩም። ሕጂ ኣነ ጸሊ ኢለ ጸሎት ዘይርከብ ተኾይነ ስኒ፣ እቲ ህዝቢ እንታይ ክገብር ኣይክእልን እዩ? ክጽሊ ይክእልን እዩ። ስለዚ፣ ክንርከብ ኣለና፣ ዋጋ ከፊልና፣ ወረ ሓንሳብ ኢና ንጸውም ዘለና። ከምዚ ዝበለ ክፉእ ግዜ የለን እሞኒ፣ እግዚኣብሔር ባርኽ፣ ምጹ ኢኹም። ኣምላኽ ዝተመስገነ ይኹን። ናይ ምሳሕ ግዜ ኣለና፣ ካልእ ጽቡቕ ነገር ድማ ኣለና። ኣምላኽ ዝተመስገነ ይኹን። ሕፀ ክነእውጅ ኢና ሎም መዓልቲ። መን ኮን ተሓፂ ትብሉ? ክብሪ ንጎይታ ይኹን። እስኪ ገምቱ፣ መን ኣለ ዘይተሓፀ ማእኸልና? እስኪ እ? ሚኪ ኣበለ እቲ መርዓ ወደ ኣሞኒ። ክብሪ ንጎይታ ይኹን። ኢየሱስ ጎይታ እዩ። ሓውና ዮናታን ሎም መዓልቲ ሕፀ ነእውጀሉ መዓልቲ። ትቆልዓ ሃባ እሞ እግዚኣብሔር ይመስገን። ንእውጅ ኣምላኽ ዝተመስገነ ይኹን። ስለዚ ኣምላኽ ነዚ ስለ ሽም ኣምላኽ ዝተመስገነ ይኹን። ከይዱ ኣብ ኢትዮጵያ ክምርዖ እዩ። የማናይ ኢድና ኣልዒልና ክንባርኾ ኢና። ነቲ መዓልቲ እቲ ናብዚ ገጽካ ጠምት መርዓዊ ትፍራህ ኣጆኻ። ኣውርዶ ኢድካ ናብ መስገን። ኣነ እኳ ባድላ ጌርካ ምጻእ ኢለ ነይረ። ኣምላኽ ዝተመስገነ ይኹን። እስኪ ባርኽዎ። እታ መዓልቲ እቲኣ ብርኽቲ መዓልቲ ትኹነሉ። ኣነ ምህሮ ኣለኹ ናይ መርዓ ትምህርቲ፣ ንሳ ኸ ኣብቲ ዘላቶ ትመሃር ኣላ። ኣምላኽ ዝተመስገነ ይኹን። ግሩም ግዜ ክኾነሎም። እግዚኣብሔር ስለ ሓውና ነመስግነካ ኣለና። ሰበይቲ ዝረክብ ሞጎስ ይረክብ ተባሂሉ ተጻሒፉ ኣሎ እሞ፣ እግዚኣብሔር ኣብ ቅድሜኻ ሞጎስ ስለ ዝረኸበ ስለ ሓውና ዮናታን ነመስግነካ ኣለና። ሕጂ ኸዓ ከም ሓደ ቤተሰብ ኮይንና እግዚኣብሔር ሕፅኡ ናብ ቅድሜኻ ነቕርቦ ኣለና። እታ መዓልቲ መርዕኡ እግዚኣብሔር ኣምላኸይ ብርኽቲ መዓልቲ ትኹነሉ። እግዚኣብሔር ኣምላኸይ ንስኻ ህልውናኻ ክብርኻ ትገልጸላ መዓልቲ ትኹን። እታ በኢየሱስ ስም ንባርኾ ኣለና። ስምካ ኣብ ልዕሊኡ ኣንበርና። ንዑን ንሕፅይቱን ድማ ባርኽ። ብኢየሱስ ክርስቶስ ህያው ሽም ኣሜን። እግዚኣብሔር ባርኽ። እንኳ ሓጎሰካ። የስ። ፋይናል ሕጂ ትቤግ ክፈል እግዚኣብሔር ይመስገን። እታ ዓባይ ነጣቕዕለን ሓንሳብ። ናጽ በቲኣ ተሸኪ። የስ። ደስ ዶ ይብላ? ፍትው ነዛ ቆልዓ ሓዘላ ሕጂ። በይነን፣ በይነን ሪላክስ ይግበራ። ሃሌሉያ። እስኪ እግዚኣብሔር ይባርኽክን በልወን። ኖ፣ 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 ባርኽወን እስኪ። ኣምላኽ ዝተመስገነ ይኹን። እግዚኣብሔር ይባርኽክን። ብደገን ብውሽጥን ብሩኻት፣ ጽቡቓት፣ ምልኩዓት ኢኽን። እግዚኣብሔር ይመስገን። ሕጂ እንታይ ክንገብር ኢና? እዛ ማሕበር ገዛእን ጣውላ ኩሉ ኣጸቢቕካ ኣብቲ ማእኸል ፊዮሪ ተዘይብላ እታ ጣውላ እንታይ እያ? ፊዮሪ ከተቐምጠላ ከለኻ። ስለዚ ንስኻትክንሲ ዕምባባና ኢኽን፣ ክብርና ኢኽን፣ ጽባቐና ኢኽን። እንቋዕ ተፈጠርክን ንስኻትክን። ኣምላኽ ዝተመስገነ ይኹን። ሃይለ ናብዚ ክትመጽኣ እሞ ዕምባባ ንኹላተን ክትህበን እያ። ኣምላኽ ዝተመስገነ ይኹን። ኦኬ። ግርም፣ ግርም። ያክል እዩ። ያክለኪ ማዕረ፣ ሓገዝ። ኣጣቕዑለን፣ ኣጣቕዑለን ነዘን ብሩኻት። ዕምባባ ናይ ገዛ፣ ናይ ሓዳርና ዕምባባ በልወን ኢኹም። ኣኽለኪ ይመስለኒ። እዋ። ኣሃ፣ ርኢኺ? ኢየሱስ ጎይታ እዩ። እዚኣ ኸኣ ጽናሕ ክንህበን ኢና ኣብዚ ኣሎ። ኣብዚ ኣሎ። ኣምላኽ ዝተመስገነ ይኹን። ኮፍ በሉ ደሓን ሕጂ። ሓንሳብ ባርኽወን እስኪ። ኣብዚ ኸኣ ህያብ ተዳልዩ ኣሎ። ኦኬ። ንዕነ ዲቦራን ቤትን በዚኣ ጀምራ ኢኽን ዓድለን። እዚኣ በዚኣ ጀምረን። ኣምላኽ ዝተመስገነ ይኹን። ክልተ ኸኣ ብሉጻት ጨና ኣለዋ። ሕጂ ንዝመለሳ ጥራይ እየን ዝወሃባ እዚአን ጨና እዚአን። ኮፍ በሉ ብሩኻት። ይኣኽላን ምስለን ትወልስ እየን። ደሓን ናተይ ትማል ተዋሂበ ኣብቲ ቤት ትምህርተይ፣ ኣብቲ ቤት ትምህርተይ ተዋሂበ። 12 ጨና 12 ኢና ኸዓ። ኦኬ። ኣለና ገዛ። ትማል ተዋሂበ። ጎይታ የሱስ ብሩኽ የብልክን። እግዚኣብሔር ይባረኽ። እግዚኣብሔር ከኣ ነዛ መዓልቲ እዚኣ ዝፈጠረ ብኣ ድማ ባህ ይበለና። ነቶም ነዚኣ ናይ ኣዴታት መዓልቲ ኢሎም ሰለብሬሽን ዝገበሩ ከኣ እግዚኣብሔር ይባርኮም። ንሕና ከኣ በቃ ስለ ቸርችና፣ ስለ ገልገልትና፣ ስለ ኩሉ ተመስገን። እግዚኣብሔር ይባረኽ። ሕጂ ክልተ ሕቶ እየን ዘለዋኒ። ኣይጸሓፍክወን እኳ፣ ግን እዝክረን እየ። እግዚኣብሔር ይባረኽ። እታ ቀዳመይቲ ሕቶ ካብ መጽሓፍ ቅዱስ፣ እሺ፣ ካብ መጽሓፍ ቅዱስሲ፣ እታ ዝሓጸረት ጥቕሲ። እሺ፣ መን ቅድም ያውጽያ? ሰላም ያውጽያ መስለኒ። ኦራይት፣ ጸናነ፣ ደሓን ክፍትናኽን። ሰላመይ። ተጋጊኺ። ፍሬታ። እ? እታ ጥቕሲ። ጥቕሲ። እታ ዝሓጸረት ጥቕሲ። በዚኣ ናሃለኪ መሓሪ። ፍሬታ ነጊርክኒ? ኖ። ኖ፣ ኖ። ተፈጸመ። ኖ። በዚኣ ናሃለኪ። ጽንሕነ። በዚ ኣላ ድያ? እሺ፣ ፍሬታ። ኣይኮነትን። ሰላም። በዚ ኤዱ ኢላ ነይራ። ኤዱ። ኤዱ። ኣይኮነትን። ኣውየ። ጽንሒ ዳ። ኣውየ። እሺ፣ ሰላም። ካብ ኩሉ፣ ካብ ቃል ኣምላኽ። ኦ፣ ካልኣይቲ ሕቶ ድማ ብዙሓት፣ እሺ፣ ብዙሓት ነቢያት እንድየን ዘለዋ፣ ግና ሰለስተ ፊደል ጥራሕ ዘላታ ነቢ መን እያ ቅድም ኣውፅያ? ናፃ። ተጋጊኺ። ሓንቲ። ተጋጊኺ። ኖ። እወ ሰበይቲ። ኖ፣ ኖ። መን ኣላ? ኖ፣ ኖ። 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 እስከ ኣጆኽን። ነቢ ካብ ብሉይ ኪዳን። ሰለስተ ፊደል ሽም ዘለዋ። ኣጆኽን። ሓንሳብ እያ። ሓንቲ ፊደል ናይ ቀዳመይቲ ክነግረክን እየ። ብሁ ትጅምር እያ። እዋ። ሁ ትጅምር። ሰበይቲ እየ ኢለ። እ? ኣራይ፣ ኖ። ዳ ኸዓ ትውድእ። የስ! በቃ፣ ሕጂ ትወሃብኒ ኢኺ። ኣይትወሃብኒ ኢኺ። ካልእ ሕቶ ትሓትት እየ። ነቢት ሁልዳ። ናይ ብሓቂ ሓንሳብ፣ ሓንሳብ፣ ሃኒ። ኖ፣ ኖ፣ ሃኒ። ካልእ ክንሓትት ደሓን። ተባረኽኪ። እግዚኣብሔር ይባረኽ። እ? ኣነ ክሓትት በል። እሺ። ኣነ ክሓተክን ቀልጢፋ ዝመለሰት። ኣብ መጽሓፍ ቅዱስ እታ ዝነውሐት ምዕራፍ ኣበይ ትርከብ? ክንደይ ጥቕስታት ኣለዋ? ሰላም ኣይትምልስን ኢኺ። መዝሙር ዳዊት ክንደይ? 119 ክንደይ ጥቕሲ ኣለዋ? እ? 150 ኣይኮነትን፣ 160 ኣይኮነትን። እ? 176። የስ። መዝሙር ዳዊት 119 ክንደይ ጥቕስታት ኣለዋ? 176። ሓራይ ኪዳ በላ ብሩኻት። ኪዳ እግዚኣብሔር ባርክን። ኮፍ እስኪ እግዚኣብሔር ኮይኑለይ፣ ሰዲዱኒ ድሓቦት ኮይኑለይ። እግዚኣብሔር ይመስገን። ሕጂ ኩላትና ጸጥ ኢልና ቃል ኣምላኽ ክንሰምዕ ኢና። ኣምላኽ ዝተመስገነ ይኹን። እቶም ደቅና ክኸዱ ዘለዎም ደቅና ይኺዱ። ኣምላኽ ዝተመስገነ ይኹን። እስከ ካብ ዘለናዮ ተሲእና ቃልካ ይምጻእ በልዎ ንጎይታ። ኮፍ ስለ ንብል እግዚኣብሔር ይባረኽ። ቃልካ ኣብ ማእኸልና ይገለጽ፣ ቃልካ ኣብ ማእኸልና ይምጻእ። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ሰብ እግዚኣብሔር ብሰብ እዩ ዘገልግለና፣ ብሰብ እዩ ዝዛረበና። ሎሚ ቃል ኣምላኽ ተገልግለና ኣገልጋሊት ሓፍትና ፀሓይ እያ። ኣምላኽ ዝተመስገነ ይኹን። ብኣቢሉ ክምህረና እግዚኣብሔር ናይ ኣዴ ነገር እግዚኣብሔር ክዛረበና ንኣምላኽ ዕድል ክንህቦ ኢና። ናብዚ ክትመጽእ እያ። እግዚኣብሔር ይባረኽ። ኣዴታት ዝገበረ እግዚኣብሔር ደጊመ የመስግኖ። ክብሪ ንኣምላኽና ይኹን። ውቁባት፣ ጽቡቓት፣ ብኹሉ እግዚኣብሔር ይባረኽ። ልዕሊ ኩሉ ዘጸበቐና ዘወቀበና ድማ ጎይታ ኣብ ውሽጥና ስለ ዘለና። ክብሪ ንኣምላኽ ይኹን። ምልኣት ናይ ጽባቐና የሱስ ክርስቶስ እዩ። እግዚኣብሔር ይባረኽ። ውሽጥና ደጌና ዘጸበቕ ጎይታ እስከ ንኣምላኽና ተመስገን። እግዚኣብሔር ኣምላኸይ፣ በዛ መዓልቲ እዚኣ እስከ ንኹለን ኣዴታት ኣብ ኩሉ ኩርናዓት ዘለዋ፣ ኣብ ማእኸልና እውን ዘይተረኽባ ኣሕዋትና ብዝተፈላለየ ምኽንያት ንባርከን። እግዚኣብሔር ይባረኽ። ካብ ቤት እግዚኣብሔር ብሩኻት ይኹና፣ ዝተባረኻ ይኹና። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣምላኸይ፣ ኣብ ዙርየን ቀጽሪ ሓዊ ኹን። ሃሌሉያ። ጎይታ ነተን ኣብ ጸበባን ኣብ መከራን ዘለዋ ድማ ኩሉ ግዜ ዓመት ዓመት ዘገርመኒ እንተሃልዩ፣ ኣደ ኣብ ሕማቕ ኩነታት ኮይና ትሓርስ ኣደ ኣላ። ኣደ ብብዙሕ ጸበባ ትሓልፍ ኣላ። እስከ ንዓተን ድማ እግዚኣብሔር ክዝክረን። ኣምላኽ ኣብ ጸበባ ድዝክር እዩ። ኣምላኽ ኣብ ፍጡን ረድኤት ኮይኑ ዝርከብ ኣምላኽ እዩ። እግዚኣብሔር ኣምላኽ ብሩኽ ኣምላኽ እዩ። ኣጋር እንታይ እያ ኢላ ኣሕዋተይ? ኣብ ምድረ በዳ ምስ ከደት፣ ነብሳ ምስ ኣሕለውለወት፣ ትጥምቶ ትሪኦ ምስ ሰኣነት፣ ዋላ ነቲ ኣቦ ውሉዳ እኳ በቃ ኣብርሃም ዋላ ሓንቲ ክገብር ኣይከኣለን። ንእሽተይ ቆጺሩ ኣብ ለቖታ መግቢ ምስ ሃባ፣ በቃ ከይዳ ኩለን ንሰን ምስ ተወድኣሲ ምሟት ናይቲ ህፃን ከይትርእስ ምውርዋር ቀስቲ ርሒቓ እንታይ ትገብር ነይራ? ትጽበ ነይራ። እግዚኣብሔር ግን ደበኽ ኢሉ፣ እግዚኣብሔር ይባረኽ። ኣጋር፣ ኣጋር ኢልዋ ብድንገት። ኣምላኽኩም ኣምላኸይ ኣብቲ ዝደለናዮ ወይ ድማ ኣብቲ ዝሸገረና፣ ኣብቲ ዝጸበበና ዝበጽሕ ኣምላኽ እዩ እሞ፣ ነታ ሎሚ ኣታ ኣምላኸይ ኣለኻ ዶ ትብሎ ነፍሲ ይራኸባ። ነታ ትጽውዖ ነፍሲ እግዚኣብሔር ኣምላኽ ይርከባ። ነታ ብብዙሕ ጸበባ ትጭነቕ ደላ ሰላም ይኹነልኪ ይበላ። ጎይታ ሰላም ኢኻ እስኻ እሞ ጎይታ ብኢየሱስ ክርስቶስ ስም ኣብቲ ዘለዎ ጸበባ፣ ኣብ ኲናት፣ ኣብ መከራ፣ ኣብ ጸበባ ዘሎ ሙሉእ ኩርናዓት ኣብ ሙሉእ ዓለምና ጎይታ ንስኻ ብጽሓለን። ኣነ እቲ መድሓኒ፣ ኣነ እቲ መዕረፊ በለን እግዚኣብሔር ኣምላኸይ። ኣነ ወሃቢ ሰላም፣ ኣነ ዕረፍቲ በለን ጎይታ። ጎይታ እዚ ትገብር ኣምላኽ ኢኻ እሞ ነመስግነካ። ኣጋር ድማ እንታይ ኢላ? እቲ ዝርእየኒሲ ኣብ ዝርእየዮ፣ ኣነ ከይፈለጥክዎ፣ ኣነ ከይረኣኽዎስ ርእየኒ ነይሩ። እግዚኣብሔር ከምኡ እዩ። ሎሚ ኣይፈለጠቶን ዘላ ነፍሲ፣ ኣይፈለጠቶን ዘላ ኣደ፣ ብብዙሕ ትሓልፍ ደላ ደበኽ ክብለላ እሞ ክትግረም፣ ክትድነቕ እግዚኣብሔር ይባረኽ። ጎይታ ንኹለን ኣዴታትና እውን ናባኻ ኣሕሊፍና ንበካ ኣለና። ጎይታ ብስጋ እኳ ካብኣተን እንተተፈለና፣ እግዚኣብሔር ኣምላኸይ ኣብቲ ዘለዎ ግና ጽላል ክትኮነን፣ ኣብቲ ዘለዎ ግና ጎይታ ውልድ ዝኾነን ኣብ ቅድሚአን እግዚኣብሔር ኣምላኸይ ኣብ ጎረባብተን ኣብ ኩሉ ጎይታ ኣጆኹን ዝብለን እታ ትበኪ ነፍሲ ጎይታ ክትረድኣ። እግዚኣብሔር ኣምላኸይ ኩሉ ትኽእል ኣምላኽ ኢኻ እሞ ተመስገን። ስለ ኣዴታት ደጊምና ነመስግነካ። ስለቲ ኩሉ ዘይንገር ውህበትካ ዓቢ ዝኾነ ጎይታ ምሕረትካ ለውሃትካ ተመስገን። ብኢየሱስ ክርስቶስ ስም ኣሜን። ጎይታ ባርኽክን። እግዚኣብሔር ይባረኽ። ጎይታ ባርኽኩም ኩልኹም። ክብሪ 10 ደሎ፣ ሓደ ሰብኣይ ከኣ ካብ ቤት ለዊ ከይዱ ጓል ለዊ ኣእተወ። እታ ሰበይቲ ድማ ጠነሰት፣ ወዲ እውን ወለደት። ንሱ ጽቡቕ ቆልዓ ምዃኑ ምስ ረኣየት ከኣ ሰለስተ ወርሒ ሓብኣቶ። ደጊም ምሕብኡ ምስ ሰኣነት፣ ሳጹን ሻምቢቆ ወሲዳ ብቕጥራንን ብዝፍታን ለቕለቐቶ። ነቲ ቆልዓ ናብኡ ኣእትያ ድማ ኣብ ገመግም ሩባ ኣብ ሰልሰላ ኣንበረቶ። ሓብቱ ድማ እንታይ ከም ዝረኽቦ ክትፈልጥ ርሕቕ ኢላ ደው በለት። ጓል ፈርኦን ከኣ ክትሕጸብ ናብ ሩባ ወረደት። እተን ኣግራዳ ድማ ገመግም ገመግም እቲ ሩባ ይዛወራ ነበራ። ኣብ ማእከል ሰልሰላ ሳጹን ረኣየት እሞ ገረዳ ሰዲዳ ኣምጽኣቶ። ከፊታ ድማ ነቲ ሕጻን ረኣየቶ። እንሆ ኸኣ እቲ ቆልዓ ይበኪ ነበረ። ደንጊጻትሉ ድማ፣ "እዚ ካብ ህጻናት እብራውያን እዩ" በለት። ሽዑ እታ ሓብቱ ንጓል ፈርኦን፣ "ካብተን እብራውያን ኣንስቲ ነዚ ህጻን እዚ እተጥብወልኪ መጉዚት ዶ ክጽውዓልኪ ክኸይድ?" በለታ። ጓል ፈርኦን ከኣ፣ "ኪዲ" በለታ። እታ ጓል ድማ ኸደት፣ ነደ እቲ ህጻን ከኣ ጸውዓታ። ጓል ፈርኦን ድማ፣ "ነዚ ህጻን እዚ ወሲድኪ ኣጥብውለይ፣ ኣነ ኸኣ ዓስብኺ ክህበኪ እየ" በለታ። እታ ሰበይቲ ድማ ነቲ ህጻን ወሲዳ ኣጥበበቶ። እቲ ህጻን ከኣ ዓበየ፣ ናብ ጓል ፈርኦን እውን ኣምጽኣቶ። ወዳ ድማ ኾነ፣ ካብ ማይ ኣውጺኤዮ እየ ኢላ ስሙ ሙሴ ኣውጽኣትሉ። እግዚኣብሔር ይባረኽ። እሞ ካብ ኣደ ሙሴ ንምሃሮ ሸውዓተ ነጥብታት ክንርኢ ኢና። ክብሪ ንስሙ ይኹን። ብጣዕሚ ዘገርም እዩ። ብገዛእ ኣዲኡሲ በቃ፣ ተጥቡ ዶ ካብዘን እብራውያን ከምጻልኪ ኢላታ። እምበኣር እግዚኣብሔር ይባረኽ። ናይ እምነት ኣዴታት ክንብል ከለና ካብ እብራውያን ምዕራፍ 11፣ 23፣ 24 እንታይ ይብለና? እዛ ኣደ እዚኣ፣ እዛ ናይ እምነት ኣደ ኣብኡ ተጠቒሳ ኣላ። ሙሴ ምስ ተወልደ፣ ወለዱ ጽቡቕ ህጻን ምዃኑ ሪኦም ብእምነት ሰለስተ ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ክብሪ ንስሙ ይኹን። ብእምነት። ገርመኒ ነይሩ፣ ፍትዊ ሓደ ሓደ በቃ ብዛዕባ እምነት ክዛረብ ከሎ እግዚኣብሔር ይባረኽ። ብእምነት። ምኽንያቱ ሲ ኣዋጅ ንጉስ ደኣክል ኣዊጁ። ፈርኦን ከ ኣብቲ ግዜ እቲ ከም ኣምላኽ ዝፍራህ ዝነበረ እዩ። ከምዚ ናይ ሎሚ ነገስታት ወይ ድማ ንጉሳት ኣይኮነን። ምኽንያቱ ንጉስ ዝኣክል ኣዊጁ ሲ ከመይ ጌራ ነቲ ስጉምቲ ወሲዳቶ? ከመይ ጌራ በቃ ብእምነት ክሓወ ስጋብ ዓቕመይ ዝፈቐዶ ኢላ። ካብዛ ኣደ እዚኣ ንሪኦ እምበኣር እቲ እምነታ ብጣዕሚ ዘገርም እዩ። ሓቢኣቶ ንሰለስተ ወርሒ ዝኣክል ስጋብ እቲ ዓቕማ ዝፈቐዶ። እሞ እግዚኣብሔር ይባረኽ። ንጉስ ደኣክል ክንብል ከለና ሲ ክቐትለኒ እንድዩ፣ ከጥፍኣኒ እንድዩ፣ ዋላ ብዘሎ ቤተይ እውን ከጥፍእ እንድዩ ክትብል ትኽእል እያ። ነቲ ኣዋጅ ንጉስ ከይፈርሀት። እምነት ክትፈርህ ኣይትገብረካን እያ ኣሕዋተይ። እምነት ካብ ኣምላኽ እትወሃበካ ናይ ኣምላኽ ነገር ክትገብር፣ ምኽንያቱ፣ ብኸመይ እያ ነዚ እምነት እዚ፣ ማለትሲ መሪጻቶ እንድሕር ኢልናሲ፣ ኩለን ኣዴታት ድየን ከምኡ እንድሕር ኢልና፣ ኖ፣ ገሊአን ደኣ ውሉደን ቀቲለንሲ ውሉድ ካልእ ከማን ክቐትላ ኢለን ዝትስኣ እየን። ግና እዛ ኣደ እዚኣ ፍልይ ዝበለት፣ እግዚኣብሔር ይባረኽ፣ ምናልባሽ እብራዊት ስለ ዝኾነት፣ በቃ፣ ብዙሕ ናይ ኣምላኽ ነገር ፍርሃት ነይርዋ ክኸውን ይኽእል እዩ። እቲ ትወስዶ ደላ ስጉምቲ ግን ንጉስ ደኣክል ደኣ ኣወጆ እያ ነዚ ነገር እዚ ትወስድ ደላ። እግዚኣብሔር ይባረኽ። ዓቕማ ስጋብ ዝፈቕዶ። እንታይ ኣሎ ኣሕዋተይ፣ ብዛዕባ ደቅናሲ ክሳብ መዓስ ኢና፣ ንሕና በቃ ከነታትዮም ወይ ድማ ክንድግፎም ዝግባኣና? እዛ ቀዳመይቲ ነጥቢ ክሳብ እታ ዓቕማ ዝፈቐዶ እዩ ድብለና። ብእምነት እንታይ ገበረት? ንሰለስተ ወርሒ ሓብኣቶ። ክሳብ እታ ክእለታ። ብእምነት ሰለስተ ወርሒ ሓብኣቶ፣ ኣዋጅ እቲ ንጉስ ኣይፈርሀትን። ኣብ ደቅና እስከ፣ ኣብ ዙርያ ደቅና እንታይ ኣሎ? ክንገብሮ ዝግብኣና ዓቕምና ዘይንገብሮ እንድሕር ኮይና ንግበሮ። ንተወሰነ ግዜ እዮም ምሳና ዘለዉ። ማለት ከምኡ ክብል ከለኹ ኩሉ ግዜስ ውሉድካስ ኣብ ዝኸደ ከይዱ ሓዳር ገይሩ ዓብዩ ወሊዱ ውሉድካ ምዃኑ ኣይተርፎን እዩ። ኩሉ ግዜ ምኽሪ እውን ካባኻ ይደሊ እዩ። ወይ እውን ኮሌጅ ክኸዱ ከለዉ፣ ሕጂ ንእሽተይ ተመኪረ ኣለኹ ናይ ሓደ ዓመት ደቀይ። ትማሊ ንግሎርያ ለይቲ ምሸት ምስኣ የዕልል ነይረ። እንታይ ደኣ ድቃስ ኣቢኪ ድዩ? ኣደስ ኩሉ ግዜስ እንታይ እያ? በቃ ብድድ እያ ትብል። እግዚኣብሔር ይባረኽ። ስለዚ ክብሪ ንስሙ ይኹን። ዋላ ካባና ርሒቖምስ ምኽሪ ናትናስ የድልዮም እዩ። እተን ኣብ መንጎና ኣብ ማእኸልና ከነዕብየሎም ከነጥብቦም ማለትሲ ፍቕርና ከነርእዮም ዝግባኣና ግን ዝተወሰና ግዜ፣ ነተን ግዜ እቲአን ግዜ ክንህቦም ይግባኣና እዩ። ምኽንያቱ እዘን ኣዴታት፣ ብዛዕባ ናይ ኣደ ሙሴ እየ ዝዛረብ ዘለኹ። ሃና እውን ከምኡ እያ እኳ ገይራ። ንእግዚኣብሔር ውሉድ ተሂብካንስ መሊሰ ክህበካ ምስ በለት፣ ስጋብ ጡብ ዝሓድግ፣ ኣብቲ ቀደምሲ እንድዒ 3 ዓመት እዮም መስለኒ ጡብ ዝጠቡ ነይሮም፣ ከምኡ ኢና ጠቢብና። ገለ ገለ ግን ሓደ ግዜ ግርም ዘበለትኒ ሓንቲ ዶክተር ናይ ደቂ ኣንስትዮ ናይ ሎሚ 6 7 ዓመት ኸውን፣ ሜይቢ 10 ዓመት ኸውን እንድዒ፣ እንታይ ኢላሃንሲ፣ ጡብ ብጣዕሚ ጽቡቕ ተጥብብዮም ኢኺ ኢላትኒ። እወ፣ ንሶፊየ ድወሓደ ጥቢበያ፣ ስጋብ 2 ዓመት ገለስ የጥቡ እየ ኢለያ። ኣቦይሲ ስጋብ 5 ዓመት ጠቢቡ፣ ኣነ ድማ ንደቀይ ከኣ ስጋብ 3 ዓመት። ደሓር ኣብ ኣሜሪካ ስለ ዝኾነ ንዓይ ኣገሪመኒ። ሕጂ ፍቕሪ ኣለዎ። በቃ ምሳኻሲ ክትራኸብ ምስኡ ከለኻ፣ ምሳኻ ዘራኽበካስ ኣምላኽ ዝፈጠሮስ ክንደይ ጽቡቕ እዩ። ስጋብቲ ዓቕማ ዝፈቐዶ እዚኣ ድማ እሞ ኸኣ እንዳተኸፍለት ንኣሕዋተይ ውሉዳ ክነሱ እንታይ ስለ ዝኾነት እያ? እታ እምነታ ስለ ዝሰጎመታ። ኣዋጅ ንጉስ ከይፈርሀት ክሓብኦ ነዚ ውሉድ እዚ። እስከ ኣብ ዘበንና ነምጻእ ኣሕዋተይ፣ ንደቅና ብኸመይ ኢና ክንሓብኦም ካብቲ ዝመጾም ናይ ዓለም ክፉእ ኩሉ? እንድሕር ደኣ ንቑሓት ብጸሎት ኮይንና ክሳብቲ ዓቕምና ዝፈቐዶ፣ ልዕሊ ዓቕምና ኣምላኽ ኣይሓተናን እዩ። ንየሱስ ክርስቶስ ነታ ዝወሓደት መባእ ዘውደቐሲ ዝከኣላ ገበረት ኢልዋ። ሰብ ሓደ ሓደ ግዜ በቃ ወላ እንዳ ሞትካ ሕጊግ እናበልካ ተጌርካሉ ደይክሕጎሰልካ ክእል እዩ። ኣምላኽ ግን ልዕሊ እቲ ዓቕምና፣ ወላ እታ እምነት ዝሓተታ ከማን ክንዲ ፍረ ኣድሪ ኢልዎም ንደቂ መዛሙርቱ። ፍረ ኣድሪ ርኢናያ፣ እታ ዝደቐቐት ክነሳ ግን ንዓይ ከም ትርድኣኒ ማለት እዩ። ብኹላ ፍረ ኣድሪ እንድሕር ትፈልጣ ኮንክን ምልእቲ እያ፣ ጎደሎ ዘይብላ። ኣብ ኣምላኽሲ በቃ ሰጒማ፣ እግዚኣብሔር ይባረኽ። ሰጒማ ከኣኒ ክብሪ ንስሙ ይኹን። ስለዚ ሎሚ እውን ጎይታ ይባረኽ። እቲ ተዋሂብና ዘሎ ውስን ግዜ ንደቅና ምስኦም ፍቕሪ ነሕልፈሉ፣ ምስኦም እዚ ግበር ኣይትግበር ንብለሉ፣ ንመኽረሉ። ከምቲ ዝበልኩኹም ምስ ከዱ ካባና ምስ ረሓቑ፣ ዋላ እውን ሙሉእ ብሙሉእ ኣይኮንናን ክንመልሶም። ክንመልሰሎም ንኽእል ውሑዳት ዓመታት እያ። ኣብአን ድማ ስራሕ ዘይንሰርሕ ደለና ከይመስለና ኣሕዋተይ። ሓደ ግዜ ብናተይ ክምስክረልክን፣ ኣብ ጥልያን ከለናሲ ዓመትን 7 ወርሕን ሶፊ ግሎርያ ኤወድያ ኸኣ ተወሊዳ። ሕጂ ኣነ ኩሉ ግዜ ዝረኣየኒ በቃ ምምላኽን ምዝማርን ንኣምላኽ ወርሽፕ ምግባርን በቃ እሱ እዩ እቲ ኣገልግሎት። ካልእ ኣገልግሎት ዘሎ ኮይኑ ይስምዓንን እዩ። ደሓር ዋእ መዓስ እየ ደገልግል፣ መዓስ እየ ምስዞም መዘምራን ኮይነ በቃ ካብ ቸርች እውን ድብኮር ኮይኑ ይስምዓኒ። ምኽንያቱ ፍቕሪ ናይቶም ኣሕዋት ድማ ብጣዕሚ ፍቕሪ ኣሕዋት ኣብ ማእኸሎም ክትርከብ ኩሉ ግዜ ደኺምካ በርቲዕኻ በቃ ኣብ ማእኸል ኣሕዋት ምህላው ማለት በረኸት እዩ። ሕጂ ከምኣ ኢለ ምስ ሓተትክዎ ንፓስተር፣ ሃኒ ክነግረኪ ኢልኒ፣ ኣቕብጽ ኣቢሉ ማለት እዩ። እዛ ናይ ደቃ ተዕብየን ደለኺ፣ ንዓይ እውን ከገልግል ትገብርኒ ደለኺ፣ ኣብ ቤተ ኣምላኽ ምህላውኪ እሳ ኣገልግሎት እያ ኢልኒ። ዋእ፣ ከመይ ማለት እዩ ኢለዮ። ብምውላድ ውሉድ ክትባረኽ እያ ጽሑፍ እዩ። ስለዚ ኣብ ደቂ ክትገብርዮ ደለኺ ሕጂ እሱ ኣገልግሎት እዩ። ስለዚ ኣሕዋተይ፣ ምናልባሽ ኣደ ብምዃንና መስለና። ንሕና ሕጂ ዝቐረጽናዮም ከምዚ ምሽ ካቶሊክ ድዮም ካቶሊክ ክብል ሰሚዐ ኣለኹ ሃኒ። 7 ዓመት እሞ ቆልዓ ሃበኒ፣ ብምሉእ ዘበኑ ድማ ነቲ እንታይ ድበሃል መንገዲ ሲ ኣይስሕቶን እዩ። ንሕና እውን ዘሰይም ከምኡ ክሳብታ ምሳና ዘለዉ እቲ ብኦም ነቐምጦ ማለት እዩ ንዓወትና እዩ ድኾነና። ስለዚ እግዚኣብሔር ይባረኽ። ኣደ ሙሴ ድማ ካብኣ ንምህሮ ካብዛ ናይ እምነት ጅግና ኣደ እዚ ቃል እዚ ኢና እሞ ባህ ይበለና። ምስ ደቅና ግዜ ነሕልፍ። ስጋብ ዘለና እግዚኣብሔር ይባረኽ። ናይ እምነት ቃል እናውጻና። ንሕና እኮ እግዚኣብሔር ይባረኽ እስራኤላውያን ትማሊ ነዚ ቃል እዚ ሲ ከስተንትን ከለኹስ እስራኤላውያን ሲ ኣታ ጅግና፣ ኣታ ከምዚ፣ ኣታ ከምዚ እንዳበሉ እዮም ውሉዶም ዘዕብዩ ኢና ንሰምዕ። ኣዴታትና እውን እኮ እግዚኣብሔር ይባረኽ፣ ኣነ ዓባየይ ቆልዑት ከተሰራስር ከላ በቃ ቃላት እናውፅአት እቲ ቃል እቲ በቃ፣ እንታይ እሞ፣ ኣታ ከምዚ፣ ኣታ ከምዚ፣ ኣታ ከምዚ እንዳበላ ነቲ ቆልዓሲ በቃ ሕጉስ ክኸውን ኣብ ሕቑፈአን ገይረን እንዳሰራሰላ ጽቡቕ ቃላት እንዳስምዓ እየን ዘዕብኦም። እቲ ቃል እቲ ድማ እግዚኣብሔር ይባረኽ ሕጉስ እዩ ድገብረካ። እሞ ክብሪ ንስሙ ይኹን። ናይ እምነት ኣዴና ከምኡ ጌራ። ካልኣይ ነጥቢ እምበኣር እንታይ ኢና ንርኢ? ዘጸኣት፣ እወ፣ ክብሪ ንስሙ ይኹን። ኣብዚኣ ደጊመ ከስምረላ፣ ብዙሕ ግዜ ሰብ ስለ ኣገልግሎት ኮይኑ ንቆልዑት ምዕባይ ዘይርድኦ፣ ሓደ ግዜ ሓንቲ ገልጋሊት እውን ኣብ ካሊፎርኒያ ማቱ ድሓረስኩሉ ከምኡ ክትብል ሰሚዐያ፣ ብጣዕሚ ተገሪመ። ኣነ እውን ንሳ ስለ ድኣምን ነተን ኣሕዋት ቆልዑት ገዲፈን ገለ መለ ገለ ከብላ ከለዉ ጎይታ ባርከን ኣብቲ ሽዑ ግዜ ገልግለን ስለ ዝነበርኩ በቲ ጎይታ ጸጋ ድሃበኒ። ህፃውንቲ ገዲፍንክንሲ ናበይ ኢኽን? ንስ እኮ ኣገልግሎት እዩ ኢለየን። ኣነ ተረዲእ፣ በታ ዘይተረዳእትንስ ኣረዲእኒ ኢለክን ኣለኹ። እግዚኣብሔር ይባረኽ። ካብኡ ኣክሰፕት ገይረያ ተቐቢለያ። ሕጂ፣ ናበይ ኢኽን? እዚ ኩሉ ሲ በቃ እንታይ እዩ ኢለ ኣረዲአየን። ብዙሓት ኣብኡ ዝተዓወትኩለን ድማ ጎይታ ባርከን ኣለዋ። ሓንቲ ገልጋሊት ኣደ ከዓኒ ብዙሕ ዘበና ምስ ሰብኣያ ደገልገለት እያ። ሓንቲ ኣደሲ፣ እዋእ፣ ጸሎት፣ ሓዳር ብረ ርእሲ ቆልዑት ከ ኣለዋ። ደይ መጻኺ ክትመጺ ክንጽልየልኪ ኢና ትብለኒ ኩሉ ግዜ። ጸሎት በቃ ንጽልየልኪ ኣለና ክትመጺ ኢኺ ሓንቲ መዓልቲ። ጸሎት ሓዳር እዩ። እቶም ቆልዑት ካብ ርእሲ እዮም ዘለውኒ ኢላ። በሊ ኢለያ ሽዑ። ዋላ ተጸለኽለይ ኣይመጽን እየ። ጸሎት ጸሊአ ደይኮንኩ። ሕጂ ናይቶም ቆልዑት ምስኦም በቃ ህፃን ድትስኣሉ ደብለሉ ግዜ ስለ ዝኾነ ግዜ ዘሕልፈሉ ምስኡ እሞ በቃ፣ እመጽእ ኣለኹ። እቲ ዘለኒ ፕሮግራም፣ ኣብቲ ዘለኒ ግዜ ኩሉ እካፈል ኣለኹ። እሱ ጥራሕ ኣይኮነን። እቲ ንደቀይ ምዕባይ፣ ንደቀይ በቃ፣ ከምቲ ኣምላኽ ፍቓድ ገይረ ምቕራጽ ድማ እንታይ እዩ? ኣገልግሎት እዩ። እግዚኣብሔር ይባረኽ። ጎይታ ባረኽ። ግን ኣብ ዘጸኣት 2 ካብ 3 ስጋብ 9 ድማ ክንርኢ ኢና። ደጊም ምሕቡኡ ምስ ሰኣነት ሳጹን ሻምቢቆ ወሲዳ ብቕጥራንን ብዙፍታን ለቕለቐቶ። ነቲ ቆልዓ ናብኡ ኣእትያ ድማ ኣብ ገመግም ሩባ ኣብ ሰልሰላ ኣንበረቶ። ሓብቱ ድማ እንታይ ከም ዝረኽቦ ክትፈልጥ ርሕቕ ኢላ ደው በለት። ጓል ፈርዖን ከኣ ክትሕጸብ ናብ ሩባ ወረደት። እተን ኣግራዳ ድማ ገመግም ገመግም እቲ ሩባ ይዛወራ ነበራ። ኣብ ማእኸል ሰልሰላ ሳጹን ረኣየት እሞ ገረዳ ሰዲዳ ኣምጽኣቶ። ከፊታ ድማ ነቲ ህፃን ረኣየቶ። እንሆ ኸኣ እቲ ቆልዓ ይበኪ ነበረ። ደንጊጻትሉ ድማ፣ "እዚ ካብ ህፃናት ዕብራውያን እዩ" በለት። ሽዑ እታ ሓብቱ ንጓል ፈርዖን፣ "ካብተን ዕብራውያን ኣንስቲ ነዚ ህፃን እዚ እተጥብወልኪ ዶ መግዚት ዶ ክጽውዓልኪ ክኸይድ?" በለታ። ጓል ፈርዖን ከኣ "ኪዲ" በለታ። እታ ጓል ድማ ከደት። ነደ እቲ ህፃን ከኣ ጸውዓታ። ጓል ፈርዖን ድማ፣ "ነዚ ህፃን እዚ ወሲድኪ ኣጥብቡለይ፣ ኣነ ኸኣ ዓስብኺ ክህበኪ እየ" በለታ። እታ ሰበይቲ ድማ ነቲ ህፃን ወሲዳ ኣጥበበቶ። ጥበበኛ ከም ዝነበረት ከ ኣብዚ የርእየና። እግዚኣብሔር ይባረክ። ካብ ኣደ ሙሴ ሸውዓተ ነጥብታት እንዲና ንርኢ። እታ ቀዳመይቲ እምነት ከም ዝነበራ ርኢና ኣለና። እግዚኣብሔር ይባረክ። ኣብዚ ድማ ጥበበኛ ተጻዋሪት ነይራ። እቲ ጥበብ ከ እንታይ እዩ? ቅጥራን ኣምፅያ። ካብዚ ኒኖ ኣምላኸይ ክኸይድ ኣይክእልን እየ። ኣምላኽ ዕብራውያን እያ ሽዑ ትፈልጦ ነይራ። እቲ እምነት እቲ ግን ናበይ ክስጉም ገይርዋ ማለት እዩ? እግዚኣብሔር ይባረክ። ክብሪ ንስሙ ይኹን። ጥበብ ጌራ ሻምቢቆስ፣ እንታይ እዩ ዝበሃል? ሻምቢቆ ድያ ሰሪሓ? ሻምቢቆ ሰሪሓ ብቕጥራን ጌራ ድማ ሳጹን ለቕሊቓቶ። ብቕጥራን እንታይ እዩ እንድሕር ኢልና፣ እግዚኣብሔር ይባረክ፣ ኣይ ቲንክ ካርታመ ድዩ? ካትራመ፣ እወ። በቃ ጽቡቕ ጌራ ጥበብ ብዘለዎ ጌራ ነቲ ህፃን ሲ ዋላ እንተኣተወ ናብኡ ሲ ናብቲ ማይ እንተተደፍአ ሲ ሰለል ከብሎ ከም ዝኽእል፣ ጸብለል ከም ዘብሎ ከም ዝኽእል፣ ማይ ኣትዩ እውን ክቆትሎ ከም ዘይክእል፣ ብቲ ዝከኣላ ሲ ድከኣላ ጌራ ተጣቢባ። ኣምላኽ እግዚኣብሔር ይባረኽ። ጥበብ ካብ ምስ ገበርካ፣ ካብኡ ግን ካብዚ ኒኖስ ክኸይድ ኣይክእልን እየ ኣምላኸይ። በቃ ጾርካ ናብ እግዚኣብሔር ደርብየ እዩ ድብል ቃል ኣምላኽ። ካብዚ ኒኖ ዋላ ሓንቲ ክገብሮ ኣይክእልን እየ እሞ ነዚ ህፃን እዚ ከምቲ ኣጋር ኣቐዲማ ኣብ ጸሎት ድረኣናዮ ዋላ ሓንቲ ትገብሮ ምስ ኣነስ ምማቱ ከይትሪኣ ኸይዳ። እግዚኣብሔር ከሞ ስጋብቲ ዝግባኣካ ምስ ከድካ ስቕ ብል ድዩ? ኣይብልን እዩ። እግዚኣብሔር ሽዑ ጣልቃ ይኣቶ ኣለኹ ይብል። እግዚኣብሔር ይባረኽ። ዝከኣለና ከይገበርና ጥራሕ በቃ ኣምላኽ ኣሎ እንዶ፣ ኣምላኽ ኣሎ እንዶ። ሓደ ሓደ ግዜ ኣምላኽና ናይ ብሓቂ ናይ ትጉሃት ኣምላኽ ምዃኑ ዳ ከነርኢ ኣለና እምበር ናይ ስንፍና ኣምላኽ ምዃኑ ከነርኢ የብልናን። እዛ ሰብ እዚኣ ድማ ካብዚኣ ዋላ ሓንቲ ክኸይድ ኣይክእልን እየ፣ በቃ ናብኡ ዳ ከብፅሖ ኢላ። ጥበብ ስለ ዝመሃረታ ጓላ ከዓኒ ድሕር ድሕር ኢላ በቃ ብማዕዶ ናይቲ ውላድ ናይቲ ሓዋ ክትርኢ፣ ከይዳ። ሽማ ኣይጠቅስን እዩ፣ ምርያም እያ ትኸውን ግን። ሕጂ ኣማዕድያ እንዳረኣየቶ ኸላ ኸዓ ኣፋ ብጥበብ ትኸፍት ኢልና ምሳሌ ነታ ኣደ። ምስ ረኣየቶ እታ ጓል ንጉስ ናይ ብሓቂ ምስ ደንገጸትሉ ኢድ እግዚኣብሔር እያ እኮ። ስጋብ ዝግባእኪ ጌርኪ ኢኹሞ፣ ሕጂ ግን ናተይ ግደ እጆኺ እዩ ዝብላ ደሎ እግዚኣብሔር። ሙሴ ዕላማ ስለ ዝነበሮ፣ ኣምላኽ ድሰርሖ ብኡ ገይሩ ስለ ዝነበሮ፣ ከምቲ ኩላህና ንፈልጦ ዘሳግሮ ስለ ዝነበሮ፣ ካብዚኣ ኒኖ በቃ ኣምላኽ ድማ ኣይገደፎን። ጓል ፈርዖን ኣምጽዎ፣ ኣምጻለይ ኢላ ምስ ረኣየቶ እግዚኣብሔር ይባረኽ። መርያም ከዓ ምጽእ ኢላ እግዚኣብሔር ይባረኽ። እሞ ካብዚስ እብራውያን ተጥቡደ ዶ ከምጻልኪ እቲ ጥበብ? እግዚኣብሔር ብጥበብን ብምስትውዓልን ይሸልመና። እግዚኣብሔር ብጥበቡ ይጋርደና። ኣፍና ክንከፍት ከለና እግዚኣብሔር ይባረኽ። በቃ ሞጎስ ክንረክብ ንኹላትና እግዚኣብሔር ይባረኽ። ሞጎስ ረኺባ ከዓ ኣምጽለይ ኢላታ። ከይዳ ኣምጽያ ነታ ኣደ ብኢድ ኣዲኡ ብጡብ ኣዲኡ ክዓቢ እግዚኣብሔር ይባረኽ። ከምዛ ዓይነት ኣደ ብጣዕሚ ተገርም እያ። ስጋብቲ ዝግባአና ንኺድ፣ ካብቲ ዝግባአና ንላዕሊ፣ ካብቲ ዓቕምና ንላዕሊ ግን ኣምላኸይ ንዓኻ በካ ኣለኹ፣ እዚ ጾር እዚ ኣይክእሎን እየ ኢልና ምስ ደርበናዮ ስቕ ዝብል ኣምላኽ ኣይኮነን። ደበኽ ዝብል እግዚኣብሔር እዩ። በቃ ስጋብ ሕጂ ምሳይ ነይሮም፣ ሕጂ ግን ካብ ኢደይ ወጻኢም ኣብ ኮሌጅ ምስኦም ኩን። ቅጥራን ክንብል ከለና ኣነ ብምንታይ ምተርጎምኩሞ ብናተይ ርድኢት ማለት እዩ፣ ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ በቃ ሓልዎም፣ ቀጸሮም፣ ብመንፈስ ቅዱስ በቃ ሓለዋኻ ኣይጉደሎም፣ ረድኤትካ ኣይጉደሎም። ኣብዚ ከለዉ ኣነ እቲ ዝግባኣኒ ገይረ ጎይታ ኣብ ትሕቴኻ፣ እሱ እውን ብምኽርኻን ብሓሳብካን ብእምነትን እዩ። ካባይ ምስ ከዱ ድማ መንፈስ ቅዱስ ርሕቀት ዘይርሕቀካ ኣብ ኩሉ ትርከብ ኢኻ እሞ ብቕጥራን መንፈስ ቅዱስካ ጌርካ እንታይ ግበሮም? ቅጸሮም። እግዚኣብሔር ይባረኽ። ከምኡ ዝገበረት እያ ትመስለኒ ንዓይ፣ ክብሪ ንስሙ ይኹን። ከምኡ እያ ጌራ። ዘገርም እዩ። ካብ ኣዲኣ ዝወረሰቶ ድማ ናይ ምርያም ኣገርም ዘበለኒ። ኣደ እንድሕር ኣብ ገዛ ጥበበኛ ኣደ ኮይና ያ እቲ ኣቦታት ወይ ድማ ኣብ ባህልና ዝበሃል ደኣ ክንደግሞ ይንደልን እምበር መን ምዃና ኣዲኣ ሕተታ ዋላ ይብሉ ምሽ? ያ። እግዚኣብሔር ይባረኽ። ናይ ብሓቂ ወሓለታት ኣዴታት፣ ዋላ ርኢ ተቢልናዮ ማለት እዩ። ዓባይ እንታይ ትብል ነይራ? ኣነ ብዙሕ ግዜ ብዛ ዓመት ዓመት ኩሉ ግዜ ዓባይ ስለ ድዕበየትኒ፣ ንዓባይ እየ ዝዝክራ ብኩሉ ነገራ። በቃ ኣነ ጥራሕ ኣይኮንኩን ኣብቲ ዓዲ ዝነበረቶ ሲ ምኽሪ ደልዮም ሰብሲ ናብኣ መፁ ነይሮም እብሉ። እግዚኣብሔር ይባረኽ፣ ክብሪ ንስሙ ይኹን። ዋላ ፓስተር ኣይፈልጣኒ ግን ብዙሕ ግዜ ናይ ዓባይ ክኳ ኣለኪ እዩ ድብልኒ ካብቲ ሰብ ዘዕልሎ ማለት እዩ። ሕጂ እንታይ እያ ትብል? ሓዊ እቶ እቶ ክኸውን ከሎ ትልምን ሰበይቲ ስቕ ኢላ ደጒላ ኣቐሚጣ ክትጸንሕ ኣለዋ እያ ትብል። እቶና በቲ ተሸራሪፉ ክረምቲ ክመጽእ ከሎ ማይ ምስ ወቕዖ ባቃ ደብል ናይ ብሓቂ ወሓለታት እንተኾይነን ብቕጥራን ገይረን ባቃ ብሓሙኽሽቲ ድዩ ብብዙሕ ነገር ባቃ ማይ ከም ዘይኣትዎ ገይረን ሲ የብሎ እያ። ዋላ ቆፎአን ድዩ ዋላ ገለ ድዩ። ሕጂ እግዚኣብሔር ይባረኽ። እቲ ውሕልነት ናታ ጥበብን ጓላ ድማ ብጥበብ ገይራ ኣፋ ከፊታስ ሓዋ ውልዳ ደሞዝ ድኸፍል ዓስቢ ድህብ እግዚኣብሔር። ውላዳ እንዳዓበየት እንዳጥበበስ ዓስቢ ድማ ተዋሂባ። እግዚኣብሔር ይባረኽ። ውልድና ክንከናኸን ከነዕቢ ከለና እግዚኣብሔር ዓስቢ ድኸፍል እዩ። እሞ ብጥበብ እቲ ክሳብቲ ዓቕምና ዝግባኣና ምስ ገበርና ጎይታ ባረኽ። ኣምላኽና ድማ ጣልቃ ኣትዩ ውልድና ኣብ ኢድና ዝህበና ኣምላኽ እዩ። እሞ ብምውላድ ውልድ ንባረኽ፣ ጎይታ ባረኽ። ንበረኸትና ዝኾኑ ውልድ ድማ ንዕቢ። ሎማዓንቲ ሲ ኣይተጸበኽዎን። ካልእ መዓልቲ ሓደ ሓንሳብ ክልተ ሳብ ዓመት ዓመት በዓል ግሎርያ ምስ ደገምኦ፣ መዓስ ኮን ትኸውን ኢልካ ትጽበ ኢኻ ዋላ እታ ሳርፕራይዝ። ናይ ሎሚ ግን ናይ መጀመርታ ግዜ ማታንያን ሶፋንያን በይኖምስ ከምኡ ክገብሩ ኢለ ኣይሓሰብኩን። ግን ጽቡቅ ቁርሲ ዳልዮም ገለ ኣብታ መደቀሲ ኣምጺኦምለይ። ንምንታይ እተን ዓበይቲ የለዋን ኢለ ሓሲበ፣ ግን፣ ብሩኽ በዓል ቤት ኣለኒ ጎይታ ድባረኾ፣ ንሳቶም ድማ ከምኡ ገይሮም፣ ክብሪ ንስሙ ይኹን። ልዕሊ ኩሉ ድማ ብኢዶም ዝጸሓፍዎን ዝሰርሕዎን ነይሩ። ኩላትና ኦፍ ኮርስ ከምኡ ረኺብና ኣለና። እና እግዚኣብሔር ይባረኽ። መሊስና ካብኣቶም እቲ ዝግባኣና ምስ ገበርና በረኸት ኢና ንሓፍስ። መሊስና ደቃ እታ ምሳሌ ደላ ሰበይቲ እኮ ብኣፍናስ ንፈልጦ ኢና፣ ብቓል ንፈልጦ ኢና። ደቃ ይትንስኡ ብርኽቲ ይብልዋ፣ ሰብኣያ ይትንስእ ብርኽቲ ይብላ። ምኽንያቱ እንታይ እያ? በረኸት ኢዳ ኩሉ ግዜ ዘቋርጽ ኣይነበረን። ጥበብ ኢዳ ኩሉ ግዜ ዘቋርጽ ኣይነበረን። ኣደ ሙሴ ድማ ከምኡ መሊሱ እግዚኣብሔር ውሉዳ ናብኣ ሂብዋ። ስለዚ እግዚኣብሔር ይባረኽ። ዝኾነ ጾር ልዕሊ ዓቕምና ኣይንሸከም፣ ንኣምላኽና ንሃቦ። ኣብ ደቅና ዘለና ማለት እዩ። እግዚኣብሔር ዘይጥንጥን ኣጀሚሩ ዘወድእ እሱ ጥራሕ እዩ። ንእግዚኣብሔር ንሃቦ። ምኽንያቱ ሓደ ሓደ ግዜ፣ ኣብዞም ጸዓዱ ኤክስትሪም ድኸደ እዩ፣ ኣባና ድማ ኤክስትሪም ድኸደ እዩ። ብፍርህን ብራዕድን ዋላ ሓንቲ ክንገብር ኣይንኽእልን ኢና። ዓቕምና ዝፈቐዶ ምስ ገበርና ንእግዚኣብሔር ንህቦ። እግዚኣብሔር እዩ ዝረድኣና። ክብሪ ንስሙ ይኹን። ሳልሳይ እምበኣር መንገዲ ኣምላኽ ክፈልጥ ጌራቶ። መንገዲ ኣምላኽ እብራዊ ምዃኑ ክፈልጥ። እብራውያን 12:24 ስጋብ 26 ከንብብ እየ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንጊዜኡ ብሓጢኣት ባህ ዝብለንስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብታ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። እግዚኣብሔር ይባረኽ። ብእምነት፣ እታ እምነት ከመይ ከም ትመሓላለፍ ብእምነት እያ ኣዕብያቶ። እታ ቀዳመይቲ እምነት ዝበልናያ ኣብዚ ኸኣ ኣብ ሙሴ ትድገም ኣላ፣ ኣብ ሳልሳይ። ብእምነት በቃ። ወዲ ጓል ፈርዖን ከይበሃልሲ እንታይ ገበረ? ብእምነት ኣበየ። ክብሪ ንስሙ ይኹን። እብራዊ ምዃኑ፣ መንገዲ ኣምላኽ ከም ንፈልጥ ጌራ ስለ ዘዕበየታ። ክመላለስ ከሎ ዋላ ደሓን ከም ዘዕበይዎም፣ ዋላ ኣዳፕት ከም ዝገበረቶ እሞ ንሕሰብ። እብራዊ ምዃኑ ግን ጽቡቕ ጌራ ስለ ዘፍለጠቶ እዩ። እቲ ናይ ጓል ንጉስ ሃብቲ፣ እቲ ናይ ጓል ንጉስ ውርሻ፣ እቲ ናይ ጓል ንጉስ ክብረትሲ ንዕኡ እዩ ነይሩ። ናይ ብሓቂ ናይ ኣምላኽ ልቢ ጌራ ስለ ዘዕበየቶ ግን፣ በቃ ብእምነት ከኣ እሱ እዚ ይትረፈኒ ኢሉ። ብእምነት እዚ ኣይወርሰንን እዩ። እቲ ዝወርሰኒሲ ምስ ህዝበይ መከራ ምጽጋብ፣ ጸርፊ ክርስቶስ ይሕሸኒ ኢሉ። እሞ እግዚኣብሔር ይባረኽ። ሎሚ ድማ እቶም ነዕብዮም ዘለና ደቅና፣ ውሉድና፣ እንተ ተመሃርኩም ጎይታ ዝኸብረሉ ክኸውን ኣለዎ። ከድኩም፣ ከድኩም፣ ከድኩም ገንዘብ ከተምጽኡ ኣምላኽ ምስ ባረኸኩም ንኣምላኽ ዝኸብረሉ ክኸውን ኣለዎ። ኣብ ዝበጻሕኩም እንተበጻሕኩም መንገዲ ኣምላኽ ዘወደኣኩም ክኸውን ኣለዎ። ምኽንያቱ ናይ ሙሴ እንድሕር ርኢና ኣብዚ መሰረት ስለ ዝነበሮ እዩ። እብራዊ ምዃኑ፣ ሽጉራት ህዝቢ ከም ዘለዎ፣ ጭኑቓት ህዝቢ ከም ዘለዎ፣ ብመከራ ዝሓልፉ ህዝቢ ከም ዘለዎ ስለ ተፍልጦ ነበረት እያ። ኣነስ ኣብዚስ ንግዜኡ ባህ ከም ዝብለኒ ብናይ ጓል ፈርዖን ሃብትን ረብሓን፣ ኣብኣ ግን ሓንቲ እንታይ ኢልዋ ኣሎ? ወዲ ጓል ፈርዖን ከይበሃል ብእምነት ኣበየ፣ ብግዜኡ ብሓጢኣት፣ ሓጢኣት ከም ዘሎ ኣብቲ ቦታሲ ተረዲእዎ ኣሎ። ስለዚ እብራዊ ኮይነ መከራ ምጽጋብ ይሕሸኒ፣ እብራዊ ኮይነ ናይ ኣምላኽ ሰብ ምዃን ይሕሸኒ ኢሉ መሪጹ። ክመርጹ ከነኽእሎም ኣለና። ከም ናትና እምነት ጌርና እንድሕር ደኣ ኮይና ነመሓላልፈሎም፣ ሓደ መዓልቲ ኣብ ኮሌጅ ምስ ከዱ ድዩ፣ ሓደ መዓልቲ ካባና ምስ ረሓቑ ድዩ፣ በቃ ኣምላኽ ኣቦታተይ ስዒበየ። ትማሊ ሓንቲ ኣደ ነይራ፣ መምሃራን ካባና፣ ቃል ተካፍልሲ ብጣዕሚ ግረም ነይረ። ብጣዕሚ ደስ ትብለካ ናይ ኣምላኽ ሰብ እያ። ካብታ ሓንቲ ኣብኣ ዘገረመትኒ፣ ያዕቆብሲ ኣምላኽ ኣቦታተይ ጥራሕ እዩ ዝብሎ ነይሩ። ኣምላኽ ያዕቆብ፣ ኣምላኽ እስራኤል። ደሓር ተቓሊሱ ምስ ሰዓረ፣ እሱ እውን እግዚኣብሄር ብስሙ ተላልይዎ፣ እስራኤል ኢሉ ክልውጠሉ ከሎ ማለት እዩ። ስለዚ ብስሞም ክፈልጦም፣ እግዚኣብሄር ናይ ብሓቂ ምስኦም ኢንቲሜሲ ዝኾነ ርክብ ክህልዎም ክንገብር ኣለና። ከምኡ እንተኾይኑ፣ ዓለም ኣይክትሕዞምን እያ። ናይዛ ምድሪ ፈተና ብዝተፈላለየ ነገር ኣይክሕዞምን እዩ። ምርጫኦም እንታይ ክኸውን እዩ? ክርስቶስ ክኸውን እዩ። እታ ሓንቲ ዝተዓወተትላ እምበኣር እብራዊ ምዃንካ፣ በቃ ኣይደንቲቲኦም ኣፍሊጣቶም። ዝሃለወ ይሃልወና፣ መከራ ይሃልወና፣ ካልእ ይሃልወና፣ ናይ ብሓቂ እናቐረጽና ኣይደንቲቶም እንታይ ከም ዝኾነ በቃ ድንጋጽ ድማ ይሕዞም እዩ። እዚ ኣብ ማእኸልና ኣብ ከተማና ዝኾነ ሓዘን ናይዛ ሓፍትናሲ ንብምልኦም ነዞም መንእሰያት ኣብ ፕሮፊል ናቶም እንድሕር ርኢናሲ ናታ ስእሊ እዮም ገይሮም። ከምዚ ዝበለት ሓፍትና መይታ። በቃ ማለትሲ፣ ሓበሻ ምዃኑ ብዘየገድስ መንእሰይ ኣብ ማእኸሎም ሓንቲ መንእሰይ፣ ሓንቲ ዓባይ ሓፍቶም ከም ዝኸደስ ንኹሎም ልቦም ተንኪፍዎም ማለት እዩ። እግዚኣብሔር ይባረኽ። ስለዚ እናፈለጡ፣ ስለዚ በቃ እቲ መከራ፣ እቲ ሓዘን፣ እቲ ኩሉ፣ እቲ ናይቲ ህዝቡሲ እናተረድኦ፣ በቃ ኣነ ይትረፈኒ። ንግዚኡ በዚ ነገር እዚ ተሓጒሰ ካብ ዝነብር፣ ብሃይልኒ ካብ ዝነብር፣ ሓጢኣት ኣለዎ፣ ብዙሕ ነገር ኣለዎ፣ እቲ ውርሻ ግን ንዓዩ ከይበለ፣ በቃ ይትረፈኒ። ዓስቢ ድህብ ኣምላኽ ምዃኑ ኸዓ ፈሊጡ ናብቲ ዓስቢ ጠመተ። እሞ ዓስብና ክንረክብ ተኾይንና ሎሚ እግዚኣብሔር ይባረኽ፣ ናብቲ ዓስቢ እናጠመትና ኢና መንገዶም ክውድኡ ንገብር። ንሕና እውን በቃ እቲ ናይ ኣደነትና ጽቡቕ ነገር ጽባሕ ፍረ ክንሓፍስ ተኾይንና እቲ ዝዘራእናዮ ኢና ንዓጽድ። እቲ ዝዘራእናዮ ድማ ከምዚ እሳ በቃ ዝዘርኦቶ ጽባሕ ንጎስ ኣብ ዝበጽሕ ኢላ ኣይሓሰበትን። ገሊኦም ነገስታት ይኾኑ፣ ገሊኦም፣ በቃ ብዙሕ ከምቲ ንብሎ ኩሉ ግዜ ማለት እዩ ክኾኑ፣ እቲ ክንገብሮ ዘለና ክንገብር። እግዚኣብሔር ይባረኽ። ሃሌሉያ። መንገዲ ኣምላኽ ኣፍለጠቶ። መንገዲ ኣምላኽ እነፍልጥ ሰባት ይግበረና ጎይታ። ምኽንያቱ በቃ ኣብ ዝኸዱ ኮይዶም ከምዚ ዝበልኩኹን፣ ክንደይ ሰብ መስኪርክን ኢሉ ቻለንጅ ይገብረን እዩ ፓስተር። መስኪርክን ዶ? መጀመርታ ኢልዎን ክኸዳ ከለዋ ዝመዓደን ኣይደንቲቲኽን እንተዘይኣፍሊጥክን፣ ኣመንቲ ምዃንክን ኣብኣ ተዘይተገሊጽክን፣ መዋእልክን ተሓቢእኽን ክትነብራ ኢኽን ኢልዎ። እግዚኣብሔር ይባረኽ። ብክእለትና ብሓይልና ደይኮነ ብጸጋ ኣምላኽ ካብኡ ሰባት በቃ ዝቐረብዎን፣ ሌትስ ጎ ቸርች፣ ቸርች ከም ዝኸዳ ኣይደንቲተንሲ ኣፍሊጠን ማለት እዩ። ንዓናይ ትኸዱ ዲኹም ምሳና ሰንበት ቸርች ኢና ንኸይድ እንዳበላ ሰባት ክወስዳ ጀሚረን ማለት እዩ። ሕጂ ንሕና እቲ ዝግባኣና ንገብር፣ ካብኡ ድማ ናይ ኣምላኽ እዩ። እቲ ዘብቁል፣ እቲ ዓስቢ ድህብ ድማ ኣምላኽ እዩ። ክብሪ ንስሙ ይኹን። ራብዓይ እንሪኦ እምበኣር፣ ጾር ናይ ህዝቡ ክህልዎ ጌራቶ። ኦረዲ ኣብዚ እኳ ገሊጸ እየ፣ ጌራ የዕብያቶ። እቲ ጾርሲ ናይ ብሓቂ ክሳብ ስጉምቲ ዝወስድ ገይርዎ። ጾር ከይጾሩ ጌርና ብኹሉ ብሕንቃቐ፣ ኣይነዕብዮም ከም ኣዴታት። ተመሊሱ፣ ኩሉ ግዜ ንሕና ምስኦም ኣይንነብርን ኢና። ኣብ ገለ እዋን ከም ዝበልኩኹምሲ ዘይረኽቡልና ግዜ ኣሎ። እንድሕር ዳ ጾር ክጾሩ፣ ናይ ገለ ሰባት በቃ በየን ሓልፉ ኣለዉ ክድንግጹ ጌርናዮም፣ ግን እቲ ዝድንግጽ ኣምላኽ ድማ ንዑ እንታይ ይድንግጸሎም እዩ። እና እግዚኣብሔር ይባረኽ። ጾር ናይ ህዝቡ ናይ ብሓቂ እዩ ተረዲእዎ ሙሴ። እስከ ሎሚ ድማ እግዚኣብሔር ይባረኽ። ሱሳዓት ርእሶም ፈተውቲ ዘይኮኑሲ ኣብዚ ዘበን እዚ መቸም ከምቲ ኣብ ጤሜጦስ ኢልና ደሎሲ ብዙሕ ነገር እዩ። ሰባት ዝፈተኽቱ ርእሶም ክኾኑ እዮም፣ ከም ዝኾኑ እዮም፣ ከም ዝኾኑ እዮም ከም ዝብለናስ፣ ንሪኦ ኣለና ማለት እዩ። ዝፈታተነካ ግዜን ዘበንን እዩ። ግን ጾር ክህልዎም ዋላ ንዓኻ እውን ጽባሕ ንግሆ እኮ ናይ ብሓቂ ኣብ ጽቡቕ ደረጃ ክበጽሑ እንድሕር ኮይኖም፣ እስኻ ሕጂ ከም ኣደ፣ እዋእ፣ ከምዚ ደኣ ከይከብዶም ትብል ኢኻ። እንዳ ሰራሓስ ቀዲያ ዓመይ ዓመተንሲ ከይከብደን ደኣ ኢለ ምስ ፍርየታ ከማን ከምኡ ተባሂልና በጋጣሚ። ድሓር ኣይከብደኒ ኢልኒ ፓስተር። ምኽንያቱ ኣደ ናይ ኣደነት ሓደ ሓደ ግዜ ስክፍታ ይህልወካ እዩ ማለትሲ፣ ግን ግዜ እየን ንኻልእ ድስእናሉ ኢልኒ። ነቲ ካልእ ነገር ግዜ ክስእናሉ እየን፣ ብኹሉ ቢዚ ክኾና እየን። ሕራይ ኢለዮ። እግዚኣብሔር ይባረኽ። ጾር ክህልዎ ንቆልዓሲ እንታይ እሞ ድብል እታ ከደላ መንገዲ ኣላ፣ ኣርዑት ከኣኒ ኣጾሮም እሺ ይብል እዩ ንሰብኣይ። የስ፣ በቃ እኹላት ክበጽሑ ከለዉሲ ኣርዑት እንድሕር ዘይተጾሮም ኮንካ ጽባሕ ንግሆ በቃ ዋላ ሓንቲ ነገር፣ ከይዶም ተማሂሮም፣ ተማሂሮም፣ ተማሂሮም እውን ብዙሕ ነገር ደይከብሉ ክእሉ እዮም እሞ፣ ጸር ናይ ህዝቡ ክፈልጥ፣ በቃ መከራ ናይ ህዝቡ ክፈልጥ ጌራቶ እሞ፣ እግዚኣብሔር ድማ ይደግፈና ንዓና። ሃሌሉያ። እዚ ለካ ጾር፣ በቃ እቲ ጾር እቲ ድማ ጾር ንሓድሕድኩም፣ ቃል ኣምላኽ ይኮ ንሓድሕድኩም ተጸዋወሩ። ስለዚ እግዚኣብሔር ይባረኽ። ሓሙሻይ ተባዕ ነይራ። ተባዕ ነይራ። እግዚኣብሔር ይባረኽ። እዛ ኣደ እዚኣሲ ተባዕ እያ ነይራ። ርኢናዮ ኢና ኣብቲ ዝለዓለ፣ በቃ ብትብዓት እያ፣ ምኽንያቱ ነቲ ውሳኔ እቲ ወሲናቶ። ሕጂ እዚ ናታ፣ ክቡር ዝኾነ ኣብኣ ደሎ ንሪኦ ደለና ማለት እዩ። እግዚኣብሔር ይባረኽ። ምኽንያቱ ሲ፣ ጻድቕ እንታይ ኢሉ? ከም ሽደን ኣንበሳ ይተብዕ፣ ረሲእ ግና ዝሰጎ ዘይብሉ ይሃድም። ብትብዓት ብኣምላኽና ክንተኣማመን ንኽእል ከኣኒ ኣብ ቃሉ ክንውከል ከለና ኢና። ቃል ኣምላኽ እዩ እንታይ ዝገብረካ? ተባዕ ዝገብረካ። ካብ ቃል ኣምላኽ እንድሕር ንእሽተይ ርሕቕ ኢልካ እንታይ እዩ ዝገብረካ? ወላ ዝሃለወ ተሃለወካ በቃ ስቕ ኢልካ ቀባሕባሕ ኢኻ ትብል። ቃል ኣምላኽ እንድሕር ደኣ ብፍሉይ ኣብ ውሽጥኻ ሓዲሩ፣ ቃል ኣምላኽ እንድሕር ደኣ ብፍሉይ ምሳኻ ተወሃሂዱ ግና፣ እቲ ቃሉ እንታይ ይገብረካ? ተባዕ ይገብረካ። ምናልባሽ እግዚኣብሔር ይባረኽ፣ ነዚ ውሳኔ እዚ ክትውስኖ ከላ ኣብ ገለ እዋን እብራዊት ምዃና ወይ ድማ ኣምላኽ ኣቦታታ ምዃኑ ትፈልጥ እያ። ገና ግን ኣገርም ካብቲ ዘብለኒ እቲ ስጉምቲ ዝወሰደቶሲ፣ ባሕሪ ኤርትራ መቒሉ እግዚኣብሔር ገና ይሕለፎም እንደሎ ብኢድ ሙሴ እዩ ክሓልፉ። እዚ ኩሉ ተኣምራት እናረኣዩ እኳ ሰንከልከል ይብሉ ነይሮም፣ ይደኽሙ ነይሮም፣ ሓንሳብ ሓንሳብ ንግብፂ ይጥምቱ ነይሮም። ናይዛ ኣደ እዚኣ ትብዓት ግን ኣገርም እዩ ዘብለካ። እግዚኣብሔር ይባረኽ። ስለዚ፣ ብትብዓት ደቅና በቃ ከነዕቢ፣ እግዚኣብሔር ይደግፈና። ንዕኡ እውን ከምኡ እያ፣ ተባዕ እያ ገይራቶ። እግዚኣብሔር ይባረኽ። መቕባሕባሕቲ መታን ከይኮኑ ቃል ኣምላኽ እዩ ድድግፈና። ሓደ ሓደ ግዜ ኣብዚኣ ተተዛረብኩ ኣይትሓዙለይ። ከም ሓበሻ ዶ ክብል፣ ከም ምንታይ በቃ፣ ከምዚ ናትና ህዝቢ ማለት እዩ። ኣብ ገለ ገለ በቃ ሸፋቱ ክኾኑ ንገብሮም ባዕልና ኢና። ምኽንያቱ ናጽነት ከይንህቦም በቃ ጥራሕ ኣብ ቅድሚ ሰብ ከመይ ኢሎም ይረኣዩ። እቲ ደጋዊ ቅድስንኦም፣ ደጋዊ ትሕትንኦም ጥራሕ ኣይኮንናን ንቐርጽ። ብውሽጢ እንድሕር ብሓቂ ንኣምላኽ ፈሊጦሞ፣ ብውሽጢ እንድሕር ደኣ ተቐዲሶም እዩ ንደገ ክወጽእ ድኽእል። ደጋዊ ምቕዳስ፣ ደጋዊ ትሕትና እንድሕር ኣልቢስናዮም ግን ካብ ውሽጢ ደይኮነ ንደገ ኣይወጽእን እዩ። ስለዚ እግዚኣብሔር ይባረኽ። ደሓር ክንዲ ተባዓት ዝኾኑ ክገልጹ ድዮም፣ ኣብ ትምህርቶም ድዮም፣ ኣብ ገለ ድዮም፣ በቃ የቕባሕብሑ። ወይ ድማ ካበይ ረኺቦሞ እዚ ከምዚ ዓይነት ቃል ኣምላኽ ተባዓት ክገብሮም እንድሕር ኮይኑ፣ በቃ ኣብቲ ኣተሓሕዛና ንሕና ኸዓ፣ በቃ ናይ ብሓቂ ብውሽጦም ፈሊጦም ብትብዓት ክኸዱ፣ ቃል ኣምላኽ እንታይ ከም ዝብል እናፈለጥና ከነዕብዮም፣ ኣብ ቃል ኣምላኽ ከኣ ክንስርቶም ጎይታ ይደግፈና። እግዚኣብሔር ይባረኽ። ሻዱሻይ እንታይ እዩ? መራሒ ክኸውን ዝኽእል ውሉድ የዕብያ። እግዚኣብሔር ይባረኽ። መራሒ ምዃንሲ፣ ቀሊል ኣይኮነን የሕዋተይ። ሙሴ ግን እዚ ኩሉ መሰረት ናቱ ኣዲኡ እያ። እግዚኣብሔር ይባረኽ። መራሒ ክኸውን፣ መራሒ ህዝቢ እስራኤል ክኸውን ኢሉ ሓሲቡ ዶ ፈልጥ ነይሩ ተኢልናሲ ኖ። ግን እቲ መንገዲ ኩሉ ዝኸዶ ነበረ ናብኡ እዩ ዝወስዶ ነይሩ። መራሒ ከኣ ኮይኑ ሓደ መዓልቲ እግዚኣብሔር ይባረኽ። ንህዝቡ ክመርሕ፣ ካብ ግብጺ ከውጽኦም። ነዚ ኩሉ ክእዘዝ ከሎ እግዚኣብሔር ይባረኽ። ናይ ሙሴ ብጣዕሚ እዩ ዘገርመካ። ሓንቲ ነገር ግን ኣብ ቃል ኣምላኽ ኣላ ተገርመኒ፣ ንእስራኤል ተኣምራቱ፣ ንሙሴ ግን መንገድታቱ። መንገዲ ናይ እግዚኣብሔር ግን ሒዝዋ እዩ። ከምቲ ክንብሎ ዝጸናሕና። ክሳዕ መሪሕነት፣ ክሳዕ ምእዛዝ ንህዝቡ ከሳግር ዝኸኣለ ሙሴሲ እንታይ እዩ ነይርዎ? መንገዲ ኣምላኽ ኣይሰሓታን፣ ፈሊጥዋ። ስለዚ ነቲ ጾር ናይ ህዝቡ ክንብል ጸኒሕና፣ ተባዕ ነይሩ ክንብል ጸኒሕና። ሕጂ ኸኣ እግዚኣብሔር ይባረኽ፣ እታ ሻዱሸይቲ እንታይ እያ? መራሒ ክኸውን። መራሒ ምዃን ቀሊል ኣይኮነን። ነዛ ነብስኻ ክትመርሓ እኳ ብፍላይ ሎሚ ይኸብደካ። ማለትሲ፣ ቀሊል ኣይኮነን። እሞ ንህዝቢ እስራኤል ሓደ ሓደ ግዜ ጉዱል ተበሎም ብዳርባ እምኒ እዮም ክወቕዕዎ ዝደልዩ። ሓደ ሓደ ግዜ፣ ኣታ እንታይ ክትገብር ኢኻ ኣውጺኻና? ኣብ ግብጺ ዶ ይመሓሸናን ሽጉርቲ እንዳበልዓና እዮም ዝብልዎ። ነዚ ኩሉ ነገር መራሒ ብመራሒኡ ኸኣ እግዚኣብሔር ይባረኽ። ክንደይ መራሕቲ ብእስራኤል ርኢና እኳ ኢና። በቃ ካብ ዓሌት ከምዚ እዩ ተባሂሉሲ፣ ንህዝቢ ዝጭፍጭፉ፣ ንህዝቢ ዝገፍዑ፣ ንህዝቢ መከራ ደጽግቡ፣ ንህዝቢ ብብዙሕ በቃ ዝገፍዑ። መዓት ኣርዑት ዘጽሩ። ኣቦይ ከምዚ ተኾይኑስ ኣነ ኸኣ ክንድዚ ዕጽፊ ክገብር እየ ዝብሉ ዝምክሑ። ሙሴ ግን ከጥፍኦም ኢሉ እግዚኣብሔር ምስ ተላዕለሲ፣ ነዚ ህዝቢ እዚ ተጥፍኦ ተኾንካስ ንዓይ ካብ መዝገብ ሕኸኸኒ እግዚኣብሔር ዝብል። ናይ ብሓቂ ዘገርም መራሒ እዩ። እግዚኣብሔር ይባረኽ። እሞ እግዚኣብሔር ይባረኽ። ኣዴታትናን ኣሕዋትናን፣ ከምዚ ዓይነት ሰብ ከነፍሪ ይግበረና እግዚኣብሔር። ንሕና ድማ እተን ኣዴታት ማለት እዩ። እግዚኣብሔር ይባረኽ። በቃ ብጣዕሚ ዘገርም መራሒ። ሻብዓይ ዓቃል ሰብ ጌራ የዕብያቶ። ዓቕሊ ትሬኒን ትደሊ እያ። ኣብ ገዝኡ ከሎሲ፣ በቃ ዓቕሊ ስለ ዝነበራ እኳ ኣዲኡ እውን። ሕጂ ከመይ ይወራረስ ኣሎ ክንሪኦ እንድሕር ክኢልና ማለት እዩ፣ ዓቃል እዩ ነይሩ። ከም ሙሴ ዝበለ ዓቃል የለን ኢሉ ኣብ ዘኍልቍ ምዕራፍ 12 ጥቕሲ 3፣ እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ። ህዝቢ እስራኤል ብውርደትን ብመከራን ብጸርፍን ከሕልፍዎ ከለዉ፣ ወረግ ብዳርባ እምኒ ክለዓልዎ ከለዉ ሲ ዓቕሊ ነይርዎ። እሞ ብዓቕሊ፣ በቃ ዓቕሊ ክህልዎም፣ ዓቃላት ክኾኑ ደቅና፣ ገለ ነገር በቃ ተማሪሮም ክመጹ ከለዉ፣ ወይ ፈራህ ክንገብሮም ኢና፣ ወይ ከኣኒ ብኣንጻሩ ከኣኒ ተባዓት ደይኮነስ፣ ዓመጽቲ ክንገብሮም ኢና። ነዚ ኩሉ እቲ ገዲፍና ግን ብትብዓት ዓቃላት ክኾኑ፣ ክሰግርዎ ከም ዝኽእሉ፣ ክፈርሁ እውን ክንገብሮም የብልናን። እዝን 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 ተገጢምካ ሶሉሽን ናቱ፣ መፍትሒ ናቱ እንታይ እዩ? ናብ ኣምላኽ ክጽልይዎ ዘለዎም ናብ ኣምላኽ ክጽልይዎ፣ ክሰግርዎ ዘለዎም ድማ ንድሕሪት ከይተመልሱ ክሰግርዎ ከም ዝኽእሉ። ኣጆኻ፣ ትኽእል ኢኻ፣ ጅግና ኢኻ፣ እግዚኣብሔር ምሳኻ እንድዩ። ብዙሕ ግዜ ንማታንያ ገና ኣብ ሳልሳይ ክፍሊ ከሎ መምህሩ ነይራ ፊሊፒኖ። ዳርጋ ሓደ ግዜ ብጣዕሚ ዝገርመኒ ብብዙሕ ነገር ኦልሞስት ኣይ ዶንት ኖው ሸሞንተ ድዩ ትሽዓተ ኣወርድ ነይርዎ። ሕጂ ካብቲ ሓደ ዝገርማ ዝነበረ ብጣዕሚ ዓቕሊ ኣለዎ። ንዓይ እውን የገርመኒ እዩ ብጣዕሚ። ብዙሕ ግዜ ብኸምኡ ዋላ ኣብቲ ቤት ትምህርቲ ሕጂ ይፍለጥ እዩ። ኩላህና ደቅና ከምኡ ማለት ነናቶም ኣለዎም፣ ነናቶም ጽቡቕ ኣለዎም፣ ነናቶም ሰናይ ኣለዎም። ዲፈረንስ እዮም። ካብዛ ማዘርስ ደይ ሲ፣ ኤወድያ ኣቀናቢራ ገለ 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 ናይ ምግባር ናይ ምስሳይ ዓቕሚ ኣለዋ። ግለርያ ከምኡ ይነበራን። ገለ ባቃ ዋላ ገለ ትኹን ግዛእ ኣቢላ ብፍላይ እኳ ደሞዝ ንእሽተይ ክትገብር ምጀመረት። እዚኣ ንማማ ዋላ ትኽበር ዋላ ትሕሰር እዚኣ ክህባ እየ ኢላ እሳ እታ ዓቕማ። ማታንያ ከኣ ሎማዓንቲ ከኣ ንኸምኡ ናይ ኩክ ምግባር ከምኡ ምስሳይ ከኣ ዓቕሚ ኣለዎ ርእየዮ ማለት እዩ፣ ይገብር እዩ። ሶፋንያ ከኣ ብኢደ ጥበብ እታ ኢዳ ደላታ ምስኣልን ብኢዳ በቃ ገለ ነገር ዴኮሬትድ ገይራ ከተቕርበልካ። ስለዚ ነናቶም ኣለዎም፣ ነቲ ዘለዎም ብሉጽ ግን ክወጹ ንገብሮም ንሕና ኢና። እግዚኣብሔር ይባረኽ፣ ክብሪ ንስሙ ይኹን። እሞ ዓቕሊ ድማ ብዙሕ ነገር ነቲ ዘለካ ፍረ ክወጽእ እዩ ድገብሮ። እሞ ኣጆኻ ዝወደይ፣ ኣጆኺ እዛ ጓለይ፣ ብፍላይ ብፍላይ ደጊመ ክብላ ዝኽእል ከም ደቂ ሓበሻ ማለት እዩ፣ ሓፈሻዊ ፈራሃት ጃጀውቲ ከይኮኑ ብዓቕሊ ተመሊኦም ንነገራት ክስዕርዎን ክሰግርዎን ከም ዝኽእል ኩሉ ግዜ ክንዛረቦም፣ ምስኦም ከነዕልል፣ ግዜ ምሕላፍ የድልየና። በቃ ከቢድ ድመስሎምሲ፣ እቲ ከቢድ ነገርሲ ቀሊል ምዃኑ ኣብ ቅድሚ ኣምላኽ፣ እግዚኣብሔር ቀሊል ከም ዝገብሮ፣ እግዚኣብሔር ክሽከምዎ ዘይክእሉ ነገር ከም ዘይህቦም እናረዳእና፣ በቃ ሽዑ እንታይ እዩ ናይ ሎሚ ቻለንጅ እንድሕር ሰጊሮማ፣ ጽባሕ ድማ ከምኡ ክሰግርዋ እና እግዚኣብሔር ይባረኽ ብኡ። እቲ ህዝቢ ሙሴ ደኣ ዓቃል ነይሩ እምበር፣ እቲ ህዝቢ ግን ንእሽተይ፣ ማና መኒናዮ፣ ከምዚ መኒናዮ፣ ከምዚ ኮይኑ ስጋ ተንበልዕ፣ ከምዚ ተነብል ድብል ድማረር እዩ ነይሩ። ሙሴ ግን በቃ ዝሽከም ዓቕሊ ነይርዎ። እግዚኣብሔር ይባረኽ። እሞ ካብ ኣደ ሙሴ እዛ ዓይነት ኳሊቲ ርኢና ኢና እሞ ኣምላኽ ከምኡ ይደግፈና። ነቶም ተዋሂቦምና ደለዉ ውሉድና እግዚኣብሔር ይባረኽ። ነዚአን ደጊመ መሊሰ ክደግመን እየ። ሸውዓተ ነገራት ንዕአን እግዚኣብሔር ይባረኽ። ኣብ ቤትና፣ ኣብ ናብራና፣ ኣብ ካልኦት ቆልዑት እውን እግዚኣብሔር ይባረኽ። ካብቲ ሓደ ክብሎ ዝግብኣኒ እግዚኣብሔር ይባረኽ፣ ጎረባብትና ደለዉ ደቅና ከማን ደቅና እዮም። ሓደ ግዜ ሲ ኣብ ካሊፎርኒያ ዘሰይ ማለት እዩ፣ ኣብ ሓደ ቦታ ከለና ኩሉ ግዜ እተን ኣዴታት ይጽልያ የብላ፣ እቶም ቆልዑት ከኣ ኣብ ሓደ ተኣኪቦም ከኣኒ በቃ፣ እተን ዕብይ ዝበላ ኣሕዋት ይርእዮም። ሓደ ግዜ ግን ሓንቲ ኣደ ነይራ፣ ኩሉ ግዜ ከከይዳ ካብ ማእከል ወጺኣስ ውላዳ ጥራሕ እያ ትምግብ። ሕጂ ክልተ ሰለስተ ግዜ ርእየያ። ኩላ ቆልዓ ከኣ ብሓደ እያ ደላ። ሽዑ ዋእ፣ ኣነ ሓደ መዓልቲ ሽዑ ስቕ ምባል ኣይመርጽን እየ። ሎሚ እኳ ብዙሕ ሰይጣን ከምኡ ክገብረካ እንተደልየ፣ ዋእ፣ ክነግረኪ እንዶ ኢለያ። ውላድኪ ጥራሕ ኣይኮነን ኣብዚ ደሎ ኢለያ። ነቲ ወድኺ ጥራሕ ክትምግቢ ከለኺሲ እቶም ካልኦት ከ ኢለያ። ኣምላኽ ይባርካ ግን ጽቡቕ ትቕበል ሰብ ኣንቲ ጸሃይ ሓፍተይ ኢላትኒ። እንተ ዘይትነግርኒሲ ኣነስ ከይጠሚ ውላደይ ጥራሕ እየ ዝብል ዘለኹ እምበር ኣይሓሰብክዎን ነይረ፣ ኣም ሶሪ ኢላትኒ። ምኽንያቱ ናይ ኩለን ኣዴታት ቆልዑት እዮም ደለዉ። ስለዚ እግዚኣብሔር ይባረኽ። እቶም ኣብ ጎረባብትና ድዮም ዓቕምና ዝፈቐዶ ድዩ ኣጆኹም ክንብሎም ንኽእል ቆልዑት እውን እንታይ እዮም? ደቅና እዮም። ስለዚ ንዕኦም እውን እግዚኣብሔር ኣምላኽ ኣዴታት ኣብ ኩሉ ይግበረና። ኣደ ኣብ ኩሉ እያ እግዚኣብሔር ይባረኽ ትግህቲ። ሶ ናይ እምነት ኣደ ነይራ፣ ጥበበኛ ነይራ። ካልኣይቲ መንገዲ ኣምላኽ ክፈልጥ ገይራቶ። ሳልሳይ፣ ራብዓይ ጾር ናይ ህዝቡ ክህልዎ ጌራቶ። ሓሙሻይ ተባዕ ነይራ፣ ተባዕ ድማ ጌራቶ። እግዚኣብሔር ይባረኽ። ሻዱሻይ መራሒ ክኸውን ዝኽእል ውሉድ የዕብያ። ሻውዓይ ዓቃል ሰብ ጌራቶ፣ ጌራ የዕብያቶ። እግዚኣብሔር ይባረኽ። እሞ እዚኣ ካብ ብሉይ ኪዳን ርኢና፣ ሕጽር ዝበለት ድማ ካብ ሓድሽ ኪዳን ካልኣይ ጢሞቴዎስ ክንርኢ ኢና። እግዚኣብሔር ይባረኽ። ካብ ካልኣይ ጢሞቴዎስ ምዕራፍ 1 ካብ 3 ስጋብ 5። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኤውኒቄ ኣዴኻ እውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናፍቕ ኣለኹ። ክርእየካ ናፈቕኩ። ብጸሎተይ ለይትን መዓልትን ከየብኮርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጽህና ሕልና ዘገልግሎ ዘለኹ ኣምላኽ ኤመስግኖ ኣለኹ። እግዚኣብሔር ይባረኽ። ሃዋርያ ጳውሎስ ብጢሞቴዎስ እንታይ እዩ ኮይኑ ተገሪሙ? እግዚኣብሔር ይባረኽ። ምኽንያቱ እታ ቀዳመይቲ እንታይ ይብሎ ኣሎ? ዓባይካ ሎይስ ልግሚ ዘይብላ እምነት ኔራታ። እታ ዓባዩ እንታይ ኔራታ? ልግሚ ዘይብላ። ልግሚ እንታይ እያ ኢለ ክሪኣ ከለኹሲ ግብዝና ዘይብላ እምነት ኔራታ። ብግብዝና እምነት ኣሎ ድዩ ክንብል ኢና። እዋ ኣማኒ ትመስል ኢኻ፣ ኣብቲ ግብሪ ግን እንታይ ዘይብልካ? እታ እምነት ዘየላ። እታ እምነትሲ ናይ ብሓቂ ደይትሰርሕ ወይ ድማ ብሓቂ ዘይትነብረላ እምነት ማለት እዩ። እዚኣ ግን ናይ ብሓቂ ብእምነት ልግሚ ዘይብላ ኢሉ ሃዋርያ ጳውሎስ እንታይ ገይሩ መስኪርላ። እዚኣ ናብ መን ሓሊፋ? ካልኣይ ክንርኢ ከለና ናብ ጓላ ኦኔቄ ሓሊፋ። እታ ዓባያ ናይ እምነት ናይ ብሓቂ ነይራ፣ ዓባዩ ነይራ። ናብ ኣዲኡ ድማ እታ እምነት እቲኣ እንታይ ገይራ? የሕሊፋታ። ኣብ ክልተ ጀነሬሽን ሓሊፋ። እግዚኣብሔር ይባረኽ። እስከ መሰረት ናይ እምነት እምበኣር ኣዴታት እንዲና ንብል ዘለና። እዛ ዓባይ እዚኣ ብእምነት ዝወለደቶ ወዳ ክኸውን ይኽእል እዩ። ብእምነት ዘፍረየቶ ወዳ ክኸውን ይኽእል እዩ፣ ወዲ ጓላ። ብእምነት ዘፍረየታ ንዓኣ ትመስል ውሉድ ካብ ሃለወታ፣ ወዲ ጓላ ድማ ዘሰይም ከምኡ ማለት እዩ። እሞ እግዚኣብሔር ይባረኽ። ናይ እምነት ደቂ ጌርና ክንወልድ ጎይታ ይደግፈና። ንዓባዩ እግዚኣብሔር ይባርካ። ሽማ ስጋብ ኣብዚ ተጻሒፉ ማለት እዩ። ምኽንያቱ ናይ እምነት ዓባይ ኔራቶ። እግዚኣብሔር ይባረኽ። እሞ ብእምነት ጎይታ ባርኽ። ብእምነቶም ዝልለዩ ውሉድ ክኾኑ፣ ብእምነቶም በቃ ገለ ነገር ገጢሙስ ተመሊሶም ንዓና እኳ የጸናንዑና። እግዚኣብሔር ይባረኽ። ተመሊሶም ንዓና ይጸልዩልና። ኣብ ገለ ገለ እዋን ስጋብዛ ግዜ እዚኣ ተዘይተጋግየ፣ ስጋብዛ ግዜ እዚኣ ማታንያ ዝኾነ መድሃኒት ኣይወስድን እዩ። እግዚኣብሔር ይባረኽ። ሓደ ግዜ እንታይ ኣለዎ እንታይ ናሎ እንዶ ውሰድ ኢሉ እዩ። እታ እምነቱ ኸምኣ ኖ ማሚ ጎይታ ክፍውሰኒ እዩ፣ ማይ ጥራሕ ሃብኒ፣ ከምዚ ጥራሕ ሃብኒ እዩ ድብለኒ። በቲ ናቱ ሽዑ ኣነ መሊሰ ይሕደስ። ብጣዕሚ እግዚኣብሔር ይባረኽ። ኩላትና ማለት እዩ ኣብ ገዛና ዘሎ ኩላትና ንሪኦ ብደቅና እንተንምስክርሲ ዘገርም ነገር ኢና ካብ ደቅና ንርኢ። እና እታ እምነት እቲኣ እግዚኣብሔር ይባረኽ ከይተሰብረት፣ ከይተቆርመመት፣ ከይተሸርመመት ብግብራ ትግለጽ እምነት ናብኣቶም እውን ከም ዘላ። እምነት ድማ ካብ ምንታይ እያ ትመጽእ? ናይ ሃዋርያ ጳውሎስ ኣነ ናይ ጢሞቴዎስ ክሪኣ ከለኹሲ እምነት ካብ ምስማዕ ኢሉ፣ ካብ ቃል ኣምላኽ እያ። ቃል ኣምላኽ ድማ እንታይ? ካብ ምስማዕ እያ። ምስማዕ ድማ ካብ ቃል ኣምላኽ ክርስቶስ እዩ፣ ካብ ቃል ኣምላኽ እያ። እግዚኣብሔር ይባረኽ። ስለዚ ናይ እምነት ቃል እናተዛረበት፣ ናይ እምነት ዘርኢ እናዘረአት ንጓላ ኣመሓላሊፋትላ። እስከ በቃ ቀዳመይቲ ናይ ዓባዩ ርኢና፣ ካልኣይቲ ናብ ጓላ ሓሊፋ ኢልና፣ ሳልሳይ ድማ ኣመሓላሊፋታ፣ ኣዲኡ ድማ ናብ ጢሞቴዎስ ኣመሓላሊፋታ። ናይ እምነት ሰብ በቃ ሃዋርያ ጳውሎስ ድምካሓሉ ኣብ ኩሉ ኩነታት ኩሎም ክገድፍዎ ከለዉ ድዩ ምስኡ ደው ዝብል? ብብዙሕ ነገር ሽግር ክሓልፍ ከሎ ድዩ? በቃ ሃዋርያ ጳውሎስ ስጋብ ሕንቕንቕ ድብሎ እዩ ንጢሞቴዎስ ዝዝክሮ። ምኽንያቱ ክሳዕ ከምዚ ኣብታ ገዛኹም፣ ኣብታ ዓሌትኩም፣ ኣብቲ ቤተሰብኩም ብኻልእ እስከ ኣይፍለጠና ሰብ በታ ናይ እምነት ዘላ ትወራረስ። በቃ እግዚኣብሔር ይባረኽ። ደቅና በቃ ቤት ትምህርቶም ሲ ጽልዋ ዝገብሩ፣ ከይዶምሲ ክምስክሩ ኣፎም ዝኸፍቱ። እታ እምነት እቲኣሲ ጎይታ ከምዚ እንድዩ ዝብሉ። እግዚኣብሔር ይባረኽ። ከምኡ ሓደ ሓደ ግዜ፣ ናይ ማታንያ ክዛረብ እግዚኣብሔር ይባረኽ። ምስክረለይ ነይሩ ዝሓለፈ ግዜ። ኣብ ቤት ትምህርተይሲ ንሓደ መስኪረሉ። ሕጂ እንታይ ኢልኒ ኢሉ፣ ኣነ ኦርቶዶክስ እየ ኢልኒ። ብዘየገድስ ኣነ ኦርቶዶክስ ሪሊጅን እዩ እኮ እሱ ኢለየ ኢሉ። እታ ብጎይታ እምነት ግን ኣላትካ ድያ? ሕጂ ኣብ ገለ እዋን ከምኡ ምስ በሎ፣ ኣጋጣሚ ግን ስድርኡ ይፈልጡና ጸኒሖም፣ ከምዚ ዝበለ ቆልዓስ ኣሎ። ድሓር ነቶም ካብ ዓዲ፣ ድሕር ኢሎም ዝመጹ ማለት እዩ፣ እንታይ ኣሎ ክሕግዘኩም ኢሉ ቀርቦም እዩ። ብፍላይ ኣብዚ ኮቪድ ዝነበሮ ግዜስ፣ "ዋ፣ ማታንያ ኣይትውድእ እንዲኻ፣ እንታይ ትገብር ኣለኻ?" ብሎ ብዙሕ ግዜ። ሽዑ ሓደ ግዜ እንታይ ኢልኒ፣ "ማሚ፣ ካብ ኤርትራ ሓደ ቆልዓ ዝመጸ ኣሎ። ስለዚ ቀልጢፉ ንፉዕ ኣንደርስታንድ ክገብሮ ስለ ደይክእል ግን ምስኡ ብድሕሪኡስ ሓደ ሰዓት እዝን እዝን ኢለ ኤክስፕሌን እገብረሉ" ብሉ። ሽዑ ጎይታ ባርኽካ ኢለዮ። ድሓር ነዚ ድማ መስኪሩሉ። ከምኡ ኢልዎ ድሓር፣ ኣቦኡ ኣጋጣሚ ስለ ዝፈልጠና ግን፣ "እስከ ወዲ ኣዴኻ መን ሽማ፣ ኣቦኻ መን ሽሙ ኢልካ ሕተቶ" ኢልዎ። ሓቲትዎ፣ ሽዑ "እሞ ኣነ እኮ ከምዚ ከምዚ እየ" ኢልዎ። "ማሚ" ኢልኒ፣ ሽዑ ተሃዊኹ ክረኽቦ ከለኹ ማለት እዩ። "ኩስቶ ዝበሃል ትፈልጢ?" ኢልኒ። "ኩስቶ፣ ኩስቶ፣ ሓፍቱ ኸኣ ኩስቶ" ኢልኒ። "እወ፣ ፈልጥ፣ እወ፣ ወዲ ኩስቶ እዩ ማለት እዩ" ኢለዮ። ሽዑ "እወ፣ በቃ፣ ከም ንዑ እየ መስኪረሉ ዝበልኩ" ኢልኒ። ደው ኢለ ሽዑ ነብኡ ረኺበዮ ማለት እዩ። "ኣነ እኮ በቃ ማታንያ እበሃል ምስ በለኒ፣ ወዲ ፓስተር ዲኻ፣ ኣዴኻ ፀሃይ ሽማ ኢልካ ሕተቶ፣ ቁረብ ምስኡ እዩ ኢለዮ። ብዛዕባ ጎይታ ግን ድማ መስኪርለይ" ኢልኒ። እግዚኣብሔር ይባረኽ። እና ክብሪ ንስሙ ይኹን። እታ እምነቶምሲ ኣብ ድኸደት ከይዶምሲ ዝሕልውዋ ክንገብር እግዚኣብሔር ይባረኽ። ዓቕምና ዝፈቐዶ፣ ልዕሊ ዓቕምና ኢለ ኣቐዲመ። በቃ እቲ ዓቕምና ዝፈቐዶ ግን ኩሉ ግዜ በቃ ብኹሉ ዝተቐርጹ ክኾኑ ክሳብ እቲ ምሳና ዘለዉ ካብኡ ናይ ኣምላኽ እግዚኣብሔር ይባረኽ። ብጣዕሚ ዝተገርም እምነት እያ ነይራታ። ዓባይ ንጢሞቴዎስ ናብ ጓላ ትሓልፍ ክሳብ ሳልሳይ እምነት ናይ ዓባዩ ኣብ ሳልሳይ ወለዶ ሪኣታ ማለት እዩ። ክሳብ ሳልሳይ ወለዶ እግዚኣብሔር ይባረኽ። በቃ እቲ እምነትሲ እንዳተወራረሰ፣ እንዳተወራረሰ። ልዕሊ ኩሉሲ፣ ናይ ጢሞቴዎስሲ ናይ ወለዱ ጥራሕ ስዒቡ ደይኮነሲ ኣገልጋሊ፣ ነታ ንእስነትካ እኮ ሓደ ኣይንዓቃ። ከምዚ ኹን፣ ከምዚ ኹን ኢሉ ሃዋርያ ጳውሎስ ካብዞም ኩሎም ዝምክሓሉ። ካብ መን እያ መጺኣ ግን? ከምዚአን ዓይነት ኣዴታት እየን ሓረግ ነይረንኦ። ከምዚኣ ዓይነት ዓባይ እያ ነይራቶ። እግዚኣብሔር ይባረኽ። ጎይታ ይደግፈና። ብእምነት ዝትክኡ ጎይታ ውሉድና ይግበሮም። ብእምነት ዝዓብዩ ይግበረና። እግዚኣብሔር ይባረኽ። መመሊሶም እግዚኣብሔር ይባረኽ። እምነቶም ዓባይ ኮይና ንብዙሕ ፍረ ዝፈርዩ ይግበሮም። ተሲእና ከነመስግን ኢና። እግዚኣብሔር ይባረኽ። ሃሌሉያ። ጎይታ ስሙ ይባረኽ ስለ ቃሉ። ጎይታ ስለቲ ዘለዎ እግዚኣብሔር ኣምላኽ ንዓና ናይ ቃሉ ፍልጠት፣ ናይ ቃሉ ጸጋ፣ ናይ ቃሉ ሓይሊ ኣብ ማእኸልና ስለ ዝገለጾ ስሙ ብሩኽ ይኹን። እግዚኣብሔር ስለ ተጠቐመልና ጎይታ ስሙ ብሩኽ ይኹን። መተሓላለፍቲ ቃሉ ስለ ዝገበረና እግዚኣብሔር ስሙ ብሩኽ ይኹን። ብሉጻት ኣዴታት ከምዚኦም ዓይነት ካብዚኦም ዝበለጹ እውን ከነፍሪ፣ ገሊኦም ነገስታት፣ ገሊኦም መራሕቲ፣ ዝተፈላለየ ኩርናዓት ኮይኖም ጽድቂ ኣምላኽ ዝገልጹ። ከምቲ ሙሴ ብእምነት ወዲ ጓል ፈርዖን ከይበሃል ነቲ ሓጢኣት ጸሊኡ ንጽድቂ ዝመረጸ፣ ጸርፊ ክርስቶስ ዝመረጸ፣ ከምኡ ዓይነት ኣብዚ ዓለም እዚ ንለውጢ ዝኾኑ ውሉድ። እግዚኣብሔር ይባረኽ። እስከ ንጸሊ፣ ክብሪ ንስሙ ይኹን። ጎይታ ተመስገን። ጎይታ ልዕል በል። በዚ ሎማዓንቲ ነመስግነካ ኣለና። በዚ ሎማዓንቲ ጎይታ ናይ እምነት ኣዴታት ስለ ደርኣኻና፣ ናይ እምነት ኣዴታት ጎይታ ከመይ ኢለን እግዚኣብሔር ይባረኽ እምነተን ከም ዘመሓላለፋ፣ ፍሬአን ከም ዝረኣያ ከም ዝረኣና፣ እግዚኣብሔር ኣምላኽ ሎሚ ዝጎደለና እንተልዩ ጎይታ ንዕኡ ስታንድ ክትገብረና፣ እግዚኣብሔር ኣምላኸይ ነቲ ዘለናዮ ድማ መሊስካ እግዚኣብሔር ኣምላኸይ ከተብዝሓልና፣ ብኡ ንመላለስ ድማ ጎይታ መሊስካ ክትድግፈና፣ ሰናይ ነገር ክወፅእ ካብ ቃላትና፣ ጽቡቕ ነገር እናርኣናዮም ክንከይድ ጎይታ ክትድግፈና፣ ናይ ብሓቂ ማለትና ኮይንና እስከ ኣሕዋተይ ንጸሊ፣ ክብሪ ንስሙ ይኹን። ከም በዓል ልያ፣ ከም በዓል ራሄል ንቤት እስራኤል ዝሃነጻ፣ ንቤት ኣምላኽ ዝሃንጻ ኣዴታት ክትገብረና፣ ብፍረ ደቅና መታን ባህ ኢልና ጽባሕ ንግሆ ንጎይታ ዘኽብሩ ውሉድ ከነዕቢ ጎይታ ክትድግፈና፣ ጎይታ መመሊስካ ከተብዝሕ ንጸሊ ኣለና። ሃሌሉያ፣ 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 ሃሌሉያ። በኢየሱስ ክርስቶስ ስም እግዚኣብሔር ኣምላኸይ ደግፈና፣ ርድኣና ንብል ኣለና። ብኢየሱስ ክርስቶስ ስም እግዚኣብሔር ኣምላኸይ ኣብ ኩሉ ኩርናዓት ዝወርሱ ዝምንጥሉ ውሉድ ክትህበና እግዚኣብሔር ኣምላኸይ፣ ነቶም ዘለዉ ደቅና ካብ ኩሉ ክፉእ ትሕልዎም፣ ብመንፈስ ቅዱስ ጎይታ ትቐጽሮም። ጎይታ ንርእሶም ተሓልዮም ንብዙሓት ድማ ድሒኖም ንምድሓን ክኾኑ ንጽሊ ኣለና። ንብዙሓት ንምውጻእ ክኾኑ እግዚኣብሔር ኣምላኸይ፣ እስከ ውሽጥኹም ዘሎ ጸሊ ኣሕዋተይ፣ ኣፍክን ክፈታ ጎይታ። ናብ ጎይታ ንሃቦም ኩሎም ውሉድና፣ ዓበይቶም ንኣሽቶኦም፣ ሃሌሉያ። ሓለዋ ኣምላኽ ክበዝሓሎም፣ ቀጽሪ መንፈስ ቅዱስ ክበዝሓሎም፣ ረድኤት ኣምላኽ ክበዝሓሎም፣ ሞጎስ ኣምላኽ ክበዝሓሎም። ርእሲ እምበር ጭራ ከይኮኑ። እግዚኣብሔር ይባረኽ። ኣብ ዝኣተዎ ዝረገጽዎ ክወርሱ። ሃሌሉያ፣ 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 ሃሌሉያ። ጎይታ ተመስገን፣ ጎይታ ተመስገን። እዚ ትገብር ኣምላኽ ኢኻ እሞ ተመስገን። እዚ ትፍጽም ኣምላኽ ኢኻ እሞ ተመስገን። ጎይታ ልዕል ነብለካ ኣለና። ንዓኻ ዘኽብሩ ጎይታ፣ ንዓኻ እግዚኣብሔር ኣምላኸይ ብኹሉ ገይሮም ተማሂሮም ተመሪቖም ኣብ ጽቡቕ ደረጃ በጺሖም ንዓኻ ግና ዘቐድሙ ጎይታ፣ ንዓኻ ግና ጎይታ ቀዳማይ ዝሰርዑ፣ ንዓኻ ግና መንግስትኻ ዘቐድሙ ጎይታ፣ ብኢየሱስ ክርስቶስ ሎሚ ኩላትና ደቅና ውሉድና ኣብዚ ንዘየለዉ ኣሕዋትና እግዚኣብሔር ደቅና ኩሎም ዴዲኬት ንገብሮም ኣለና ንዓኻ። ሃና ኣሕዋተይ ከምኡ ገይራ እግዚኣብሔር ምስ ሃባ ንእግዚኣብሔር መሊሳ ሂባቶ። እስከ ንኹሎም ደቅና ናብ እግዚኣብሔር ነቕርቦ፣ ንእግዚኣብሔር ንሃቦ። መሊሰ በካ ኣለኹ ጎይታ፣ ከም ዝሃብካኒ ውሉደይ። ናትካ ሓለዋ ኣይጉደሎም፣ ናትካ ረድኤት ኣይጉደሎም፣ ናትካ ምጽንናዕ ኣይጉደሎም፣ ናትካ እግዚኣብሔር ኣምላኸይ ሓለዋ። ሃሌሉያ፣ ሃሌሉያ፣ የስ፣ ሃሌሉያ ጎይታ። ጨው ምድሪ ግበሮም ጎይታ፣ ብርሃን ዓለም ግበሮም እዎ ጎይታ። ሃሌሉያ፣ ተመስገን። ወረስቲ ግበሮም እግዚኣብሔር ኣምላኸይ። ንብዙሓት ዘውፅኡ ከም ሙሴ ግበሮም ጎይታ። ንብዙሓት ዝፀሩ ግበሮም እግዚኣብሔር ኣምላኸይ። ንብዙሓት መመሰሊ ግበሮም እግዚኣብሔር ኣምላኸይ። ብፅቡቕ ነገር ሳምፕል ግበሮም እግዚኣብሔር ኣምላኸይ። ረድኤትካ ይብዝሓሎም እግዚኣብሔር ኣምላኸይ። ሃሌሉያ፣ ሃሌሉያ። ወረስቲ ግበሮም ጎይታ ተመስገን። ወረስቲ ግበሮም ጎይታ ተመስገን። ሃሌሉያ። ብጎይታ ብኢየሱስ ክርስቶስ ስም ስልጣን፣ ከምዘን ናይ ጅግንነት ኣዴታት፣ ከምዘን ጀጋኑ ኣዴታት ጎይታ፣ ከምኣተን ኣብ ማእኸልና ስለ ዘለዋ ኣመስግነካ ኣለኹ። ከምኣተን ስለ ዝገበርካና ጎይታ ኣመስግነካ ኣለኹ። እግዚኣብሔር ኣምላኸይ ኣርኣያ ስለ ትገብረና ኣመስግነካ ኣለኹ። ጎይታ ስለ ደቅና ተመስገን። ብምውላድ ውሉድ ክትባረኽ ኢኻ ጽሑፍ እሞ በረኸትካ ስለ ዘሎ ጎይታ ተመስገን። በዛ መዓልቲ እዚኣ ስለ ኣዴታት ተመስገን ጎይታ። ስለ ኩሉ ዝሃብካና ጎይታ ተመስገን። ተመሊስና ድማ ንዓኻ ስለ ዝሃብናካ ተመስገን። ጎይታ ንስኻ ኩሉ ግዜ ስለ ትረድኦም፣ ኣጀሚርካ ስለ ተወድኦም ተመስገን። እግዚኣብሔር ኣጀማምሮም ደይኮነ መፈጸምቶም ስለ ተጸብቆ ተመስገን። መወዳእትኦም ስለ ተጸብቆ ተመስገን። ሃሌሉያ ጎይታ፣ ስለ ኩሉ ክብርን ምስጋናን ንዓኻ ይኹን። ኣሜን። ተባረኽ እስኪ በሉ፣ ሃሌሉያ። ስለዚ ጥዑም ዝኾነ መልእኽቲ። ሓደ ነገር ግን ክነግረኩም፣ እቲ መልእኽቲ ንኣዴታት ጥራይ ኣይኮነን። እቲ መልእኽቲ ንዓይ ኮላይ እዩ። ኣሜን ዶኒ? ኣሜን ዶኒ? ስለዚ እቶም ኢግኖር ከይንገብሮ፣ እቶም ኣቦታት ድማ ነዚ መልእኽቲ እዚ ከም ዝምልከተና፣ ቃል ኣምላኽ ንኹላህና ምልከተና እዩ። ኣሜን ዶኒ? በቃ ልክዕ ከምቲ ኣዴታት ዕይአን ዝዓየያ፣ ንሕና ኸዓ ከም ኣቦታት ናይ እምነት ኣቦታት ክንከውን። ጎይታ ናይ እምነት ኣቦ ግበረኒ በሉ። እግዚኣብሔር ይባረኽ። ናይ እምነት ኣቦ ግበረና። ሃሌሉያ። ናይ ብሓቂ ጥበበኛታትን ተጻወርትን ኣቦታት ግበረና። እግዚኣብሔር ኣምላኽ ዝተመስገነ ይኹን። በቃ ንርእስና ነታ ቤትን እንሽከም ጥበበኛታት ኣቦታት ግበረና። እግዚኣብሔር ኣምላኽ ዝተመስገነ ይኹን። ንሕና ነቲ ኣምላኽ ሓቂ ፈሊጥናዮ ኣለና። ነቲ ኣምላኽ ሓቂ ነገልግሎ ኣለና። ደቅና ድማ ኣምላኽ ሓቂ ክፈልጡ። ኣሜን እባኒ። ኣምላኽ ኣቦይ ዘይኮነስ ኣምላኸይ ኢሎም ክስዕብዎ። ኣምላኽ ኣደይ ኢሎም ዘይኮነስ ኣምላኸይ ኢሎም ክስዕብዎ። ክብሪ ንጎይታ ይኹን። ኣምላኽሲ በቃ ጾር ዘለና ንወለዶ ንነብር። ኣሜን እባኒ። ንርእሰይ ካብ ምንባር ኣውፅኣኒ በልዎ ንእግዚኣብሔር። ኢየሱስ ክርስቶስ ጎይታ እዩ። እዚኣ ኩላትና ንጸሊ። ኣሰብኡት እዚኣ ጸልዩ እስኪ በጃኻትኩም። ጎይታ በቃ ንርእሰይ በቃ ካብ ክልለይ ኣውፅኣኒ። ነዚ ወለዶሲ በቃ ኣብ ከተማ ጽልዋ ንገብር፣ ኣብ ወለዶና ጽልዋ ንገብር። ካብ ርእስና ዝወፃእና ናይ ህዝብና፣ ሃሌሉያ። ከምኡ ኢና ኢልና ንጽሊ ዘለና፣ ንህዝብና ንጠቅም ሰባት ክገብረና። ሕጂ ረኣዩ፣ ኣቦታት ረኣዩ፣ ገሌኻትኩም መዕበይቲ ዘኽታማት ትኸፍቱ ትኾኑ። ባንክ ቡክ ክትከፍቱ ትኽእሉ ኢኹም። ሕጂ ንደቅኹም እዚ ቪዥን ሃብዎም። ጽባሕ ንጎ ኣብ ገጠር ሓንቲ ዒላ ዝኸፍት ውሉድ ይሃልውኩም። ሓደ ሆስፒታል ዝኸፍት፣ ሓንቲ ቤት ትምህርቲ ዝኸፍት። ኧረ ኣሜን ዶኒ፣ ኧረ ኣሜን ዶኒ። በቃ እስኪ በቃ ነዚ ህዝብና በቃ ዓበይቲ ነገራት እንገብር፣ ዓበይቲ ነገራት እንርኢ ግበረና። ኣምላኽ ዝተመስገነ ይኹን። ሰልፊሽ ምዃን ኣሕዋተይ ኣምልኾ ጣዖት እዩ። ምኽንያቱ ብሓንቲ ዓደስ ብኹርነቱ ዝሸጠ ኤሳው ርኢኹሞ ሰልፊሽ ስለ ዝነበረ። በቃ እግዚኣብሔር ግን ካብ ርእስና ኣውፂኡስ ንወለዶ ንነብር፣ ነዚ ወለዶ እዚ ንጠቅም ይግበረና። ክብሪ ንጎይታ ይኹን። ዓቃላት ክንከውን፣ መራሕቲ ክንከውን፣ ካራክተር ዘለና ሰብ፣ ኢንተግሪቲ ዘለና፣ እዚ ጎይታ ክዛረበና ጸኒሑ። ጎይታ ነመስግነካ ኣለና፣ ብቓልካ ኣቢልካ ስለ ዝመጻኻና። ንባርከን እስኪ ናይ መወዳእታ ነዘን ኣዴታት ኣእዳውኩም ኣልዕሉ፣ ሰብኡት ጥራይ ባርኽወን ነዘን ኣዴታት። እስኪ ኣዴኹም ባርኹ መጀመርታ፣ ነታ ኣዴኹም ዝወለደትኩም ባርኽዋ። ኣምላኽ ዝተመስገነ ይኹን። ኣደይ ብርኽቲ ትኹን በሉ። ሃሌሉያ። ኣደይ ብርኽቲ ትኹን። ኣደይ ብርኽቲ ትኹን። ክብሪ ንጎይታ ይኹን። ነዘን ኣብ ማእኸልና ዘለዋ ኣዴታት ድማ ብሩኻት ይኹና። ኣብ ኤርትራ ዘለዋ ኣዴታት ብሩኻት ይኹና። ኣብ ገጽ ምድሪ ዘለዋ ኣዴታት ብሩኻት ይኹና። ብመንፈስ ኣዴታት ዝኾና ብሩኻት ይኹና። እግዚኣብሔር ከምዚ ዝገበርካ ኣምላኽ ነመስግነካ ኣለና። በሉ እግዚኣብሔር ብምፍላጥ ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኸልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ሰብነትኩም ሓይልን ጥዕናን ጉልበትን ዕድመን ይወስኸልኩም። ሃሌሉያ። ኣብቲ ዘለኩም ርኽክብ፣ ኣብ ቤተሰብኩም፣ ኣብ ኣዝማድኩም፣ ኣብ ዓሌትኩም ፍቕርን ስኒትን ሓልዮትን እግዚኣብሔር ይወስኸልኩም። ኣብ ስራሕኩም፣ ኣብ መደባትኩም፣ ኣብ ኩሉ ነገራትኩም እግዚኣብሔር ዓወትን ኣሳልጦን ይሃብኩም። ክብሪ ንጎይታ ይኹን። ሓውና ዮናስ ብጣዕሚ ጽቡቕ ኣለኹ ኢሉ። እንታይ መልእኽቲ ይሰዲድልና? እንታይ መልእኽቲ ይሰዲድልና? ኣነ ኸብላ ኢየሱስ ክርስቶስ ጎይታ እዩ። እንታይ መልእኽቲ ሰዲድልና መሲልኩም? ፓስተር፣ እታ ኸየጥበቐልካ ኸሎ ኣጥብቐሉ ትብል ትሰርሓለይ ኣላ። ንብዙሓት የጥብቐሎም ኣለኹ ኢሉ። ኣሜን ዶኒ። ስለዚ ንብዙሓት ክርስቶስ እንታይ ይገብር ኣሎ ማለት እዩ? ይነግር ኣሎ። ንብዙሓት ፈውሲ ይኸውን ኣሎ። ስሊኡ ንኣምላኽ ነመስግኖ። ጎይታ ተመስገን። እዚ ዘለና ናይ ምግቢ ግዜ፣ ናይ ሕብረት ግዜ፣ ናይ ፍቕሪ ግዜ ባርኸልና። ኣሜን። ኩላትና ናብ ታሕቲ ክንከይድ ኢና፣ ክንምገብ ኢና።